ትንሣኤከ ለእለ አመነ ትንሣኤከ ለእለ አመነ ትንሣኤከ ለአመነ ትንሣኤከ ፈኖ ይቤነ ብርሃነ ዲቤነ
ድብየ ሳየከ ትንሣኤከ ትንሣኤከ ለአብነ ትንሣኤከ ለዓለም ፈኑ ይቤለ ብርሃነ ፈኑ ድብየ ፈኑ ድብየ ብርሃነ ፈኑ ድብየ ትንሣኤከ ፈኑ ድብየነ ብርሃነ ፈኑ ድብየ ፈኑ ድብየነ ብርሃነ ፈኑ ድብየን ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኑ ድብየነ ብርሃነ ከፈኑ ድብየነ ብርሃነ ከፈኑ ድብየነ ብርሃነ ከፈኑ ድብየነ ለእለ አመነ
ትንሣኤከ ለእለ አመነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ብርሃነ ከፈኖ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብትንሣኤኻ ነቶም ዝአመና ብትንሣኤኻ ነቶም ዝአመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝአመና ብትንሣኤኻ ነቶም ዝአመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝአመና ብትንሣኤኻ ነቶም ዝአመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝአመና ብትንሣኤኻ ነቶም ዝአመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝአመና ብትንሣኤኻ ነቶም ዝአመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝአመና ብትንሣኤኻ ነቶም ዝአመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና
ኣብ ልዕሌና ብርሃንካ ፈንወልና ኣብ ደሞ ክቡረ ክቡር ቤተወነ በደሞ ክቡር ክቡር ቤተወነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ በደሞ ክቡር ክቡር ቤተወነ በደሞ ክቡር ክቡር ቤተወነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ በደሞ ክቡር ክቡር ቤተወነ በደሞ ክቡር ክቡር ቤተወነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ በደሞ ክቡር ክቡር ቤተወነ በደሞ ክቡር ክቡር ቤተወነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ አኮ በወርቅ ኃላፊ ዘተሳየተነ ትንሣኤከ ለእለ አመነ ብርሃነከ በኖ ዲቤነ ተሰሃልከ هل هللويا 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 يأتي ማርያም እምነ ወእሙለ እግዚእነ ሳሊ በእንቲአነ ከመ ይምሃረነ ወይሳሐ ያስተርሂሩቱ በላዕሌነ ሠራለነ ሰንበተ ዕረፍተ ዚአነ ፍስሐ ወሰላም ለእለ አመነ ሃሌሉያ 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 ሃሌሉያ
እቲ ማርያም እምነ ወእሙ ለእግዚእነ በእንቲአነ ከመ ይምሃረነ ወይሳሃለነ ያስተሪሄሮ በላዕሌነ ሰአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አሜን። ሰርዓለነ ረብተ ዚአነ አመነ ሰርዓለነ
ከመይምሃረነ
ከመ ይምሃረነ ከመ አረነ ወይ ሰአሊ
Hallelujah. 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 Hallelujah.
ሎያ ሎያ
ከመ ይምሃረነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላምን ሰርአለነ ሰንበተ ለዕረፍተ ዚአነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላምን ፍስሐ ወሰላም ለእላምን ሰርአለነ ሰንበተ ለዕረፍተ ዚአነ ሰርአለነ ሰንበተ
ፍልጠተ ለእረፍተ ዚአ ፍስሃ ወሰላም ለእለ አመነ ፍስሃ ወሰላም ለእለ ፍስሃ ወሰላም ለእለ አመነ ፍስሃ ወሰላም ለእለ ፍስሃ ወሰላም ለእለ አመነ ፍስሃ ወሰላም ለእለ ወሰላም ለእለ አመነ ፍስሃ ወሰላም ለእለ ፍስሃ ወሰላም ለእለ አመነ ፍስሃ ወሰላም ለእለ Sen
ፍስሐ ወሰላም ለኢለአመን ፍስሐ ወሰላም ለኢለ አለን ሰንበተ ለዕረፍተ አለን ሰንበተ ለዕረፍተ ፍስሐ ወሰላም ለኢለአመን ፍስሐ ወሰላም ፍስሐ ወሰላም ለኢለአመን ፍስሐ ወሰላም ለኢለአመን ሰላምን ሰንበተ ለዕረፍተ ዚአነ ሰንበተ ለዕረፍተ ዚአነ ፍስሐ ወሰላም ለኢለአመን ፍስሐ ወሰላም ለኢለአመን ፍስሐ ወሰላም ለኢለአመን ፍስሐ ወሰላም ለኢለአመን ሰራልን ሰንበተ ለዕረፍተ ዚአነ ሰራልን ሰንበተ ለዕረፍተ ዚአነ ፍስሐ ወሰላም ለኢለአመን ፍስሐ ወሰላም ለኢለአመን ፍስሐ ወሰላም ለኢለአመን ፍስሐ ወሰላም ለኢለአመን ሰራልን ሰንበተ ለዕረፍተ ዚአነ ሰራልን ሰንበተ ለዕረፍተ ዚአነ ፍስሐ ወሰላም ለኢለአመን ፍስሐ ወሰላም ለኢለአመን
ፍስሐ ወሰላም ለኢላምን ፍስሐ ወሰላም ለኢላምን ሰላምን ሰንበተ ለዕረፍተ ዚአነ ሰላምን ሰንበተ ለዕረፍተ ዚአነ ፍስሐ ወሰላም ለኢላምን ፍስሐ ወሰላም ለኢላምን ፍስሐ ወሰላም ለኢላምን ፍስሐ ከመ ይምሃረነ ወይስሐለነ ሄሮቶ በላዕሌነ ሰራለነ ሰንበተ ለዕረፍተ ዚአነ ፍስሐ ወሰላም ለኢላምን ወእሙ ለእግዚእነ ሰአሊ በእንቲአነ ሃሌሉያ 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 ማርያም እምነ ሃሌሉያ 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 የቲ ማርያም እምነ ማርያም እምነ
ወእሙ ለእግዚእነ ሳዲ በእንቲአነ ከእሙ ለእግዚእነ ሳሊ በእንቲአነ ከመ እምኀረነ ወይሳለነ ወይሳለነ ያስተሂሮቶ በላዕሌነ ያስተሂሮቶ በላዕሌነ ሰአለነ ሰረደ ለዕረፍተ ዚአነ ፍስሐ ወሰላም ለእላመነ ሃሌ ሃሌሉያ ሃሌ ሃሌሉያ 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 ኢቲ ማርያም እምነ ወእሞ ለእግዚእነ ሳሊ በእንቲአነ ከመ ይምኀረነ ወይሳለነ ያስተርእቶ በላዕሌነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ወትረ ያህሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ሽዳን ዘነግ መስዋዕት ዘሰርክ ተነገሮም እጅና አምላክን መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋው ተረድኤት ያሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘየመውት ተወልደ ማርያም ቅዱስ ቅዱስ እግዚአብሔር ቅዱስ ኃያል ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ዘተንሥአ እሙታን አመ ሣልስት ዐርገ በስብሐት ውስተ ሰማያት ወነበረ ነአቡ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ጊዜኒ ወዘልፈኒ ወለዓለመ ዓለም አሜን ወአሜን። ቅዱስ ስሉስ እግዚአብሔር ተሳሃለን ስብሐት
ጎይታ ንዓኻ ኩሉን ዝፈጠርካ ዘይትረአ ኣምላኽ ብኩልንትናና ነምልኸካ ኣለና ኦ ንኩሉ ጥበብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅርምጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝሓርፍ ናይ ብሕቱኻል ኢኻ ንስኻ ብዘይቋር ምስጋና እምበዓሉ ሰራዊት መላእኽትን ትምስገን ኢኻ ብዘይተፈጠርካ ሕዋ ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስቡር ጥበብ ነግረርካና ነመምር ኢኻ ዘይጠፍእ ብርሃን ኣተስፋኸና ንዓኻ ምስጋናን ክብርን ቅድስና ነቕርብ ኣለና ጎይታ ንሕና ባረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግንለው ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ንነብሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን ትቕበል ኦ ወልዲ ዋህድ ንዓኻ ነመስግን ኣሎና ቀዳማይ በኽሪ ናይ ኣብ ቃል ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጽን ቁንቁኔን ዘየባላሽውዎ ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ፍቓድ ኣቦኻ ብራህካልና ካብ መዓሙቕ ጸልማትና ብርሃን ኣውፂኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውፀኻና ብመስቀልካ ናብቲ ኣብ ሰማይ ዘሎ ኣቦኻ ቕረብካና ብወንጌል መራሕካና ብነቢያት ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘየቋርፅ ኩሉ ሳዕ ክነመስግን ብርሃን ሃበና ህዝቢ እውን ንዓኻ ይውድስ ኣለዉ እግዚኦ ሳቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም ምስጋናኻ ዝምስጋን ንሳልሳይ ግዜ ካብ ኣፍና ነቐርብ ኣለና ኩሉ ፍጥረት ድማ ብምርዓድ መንፈስ ብርሃትን የመስግነካ ኣሎ ኦ ኩሉ ነፍሲ ዝፈርሆ ኩሎም ነብሳተ ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽኦም ወሓዝቲ ማዕበላት ካባና ዘህድኣኻ ካብ ጥፋት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸጉዑን ሞገይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዎ ካብ ጸጋኻ ትሐዊ ነቶም ኣብ ጽኑዕ ማእሰሪ ዘለዉ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺን ዝበኺኑ ዝናዘዞም ነቶም ጻምኡ ድማ መስቀሉ ዝብጀኦም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕ ንስኻ ኢኻ ኦ ጎይታ ነቢያትን ሃዋርያትን ብሕቡን ዘመስግኑኻ ንዓኻ ንውድስ ነመስግን ኣለና ማዕደር ህይወት መንደኻ ንዕረፍ ማእኻ ሚና ፍቓድካ እናገበርና ብትእዛዝካ ከምንመላለስ ግበረና ኦ ጎይታ ንኩሉ ንኣሽቶን ዓበይትን ንመመሓደርን ህዝብን ንጓሳን ንመጓስዩ መምሕረት ክዓሉ ኦ ጎይታናን ኣምላኽና ብሩኽ መንግስቲ ናትካ እሞ ኣብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎሞን ኩሉ ሳዕን ንውልድ ወለዶን ዘይውዳእ ንዘለኣለም ለዓለም ወለ ትውልደ ትውልደ ዘይሃለቅ ለዓለም ዓለም ጸጋ ዘእግዚአብሔር ያሃሉ ምስለ ኩልከ ምስለ
يسبح لا أملاك هلنا لبك አቡነ ዘበሰማያት ሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃን ከዓ ፀገኻና ነቶም ባእኻ ንኣምን ካብ ማሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባእኻ ድማ ክንጸንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንቃሳት እግርን ለምጻማት መንጽሂ ብሕማም ተታሕ ዝመሕወይ ንጸማማት ፈውስኾንካ እዮም ንሞት ዘለፎ ንጸልማት ከዓ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልሉ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ድማ ተገለጽካ ንኩሉ በቢ ዘድልያ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ተላኸ ዘላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ዘይርአ መንፈስ ነዘበሰርካና ንስኻ ምስጉን ኢኻ ስምካ ብመሰንክሪ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ንቅዱስ ምስጋና ንሳልሳይ ግዜ ናባኻ ንቐርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ባእኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ዕረካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም ልምነካ እውን ኣይንከሰስ ኣብ ግዜ ክሲ ኣብ ልዕሊ ጸላኢና ዳ ዓወት ሃበና ካብ ምትላል ጸላኢ ክንሕሎ ዘይቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንዘኽታማ ተቐበል ብሓጢኣት ንዝረኸሱ ብምሕረትካ ኣንጽህን ዓያሱ ኣለብም
ንጥፉኣት መለስ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግሥቲ ናትካ እሞ ንኹልና ጸግዐ ይኹነና ወለኩልና ኩን ጸወነ እስመ ለከ እግዚኦ አምላክነ መንግስት ቡሩክ ኦ ጸጋሁ ለእግዚአብሔር ያሉ ምስሌክሙ መረድከ ኩትዎ ለአምላክነ መድሓን ነብስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቀባ ኣልባብናን ዓጅብናና ዘብራኻልና ጸልማት ሕልናናውን ኣርሒቕ ካብናትካ ኣእምሮ ዝኸለልካና ንስኻኻ ነትን ጥፋቶ ፌ ናይ ጥሰብ መስቀለ ወድኻ ድሓንካዮ ብዘይጠፍእ ካሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ደለኻዮ ብመት ወድኻ እንተበጀኻዮ ኦ ጐይታ ምእንቲ እዚ ንሕና ባሮትካ ንመስግነካ ኣሎና
ዝገመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻ ፍቅርኻን ጎይታና ኢየሱስ ክርስቶስ ስለዚ ጎይታ ናባረትካ ነውድሰካ ኣብዚ ኢና ዘለና ጎይታ ነዚ ቅዱስ ደ ሰልስ ለካ መወዳእ ፅዋሎ ኦ ሃብ ህይወት ጎይታ ንኣኻ ካብ ማእሞ ልበናን ሳልሳይ ግዜ ውዳሴ ንቕርበልካ ኣለና ነፍሲ ትሑታ ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረጦምን ነቶም ኣብ ረርጋ ሓጢኣቶም ሃይጦም ዝሰቐዩ መድሃኒን ንጥምያት ዝሓሊ ንግፍኣት ዝብቅለሎም ዓርኪ ምእመናን ጻድቃን ዝምስክረሎም ንጹሃን ማህደሪኦም ብፅድቅ ዝፀውዕዎ ሰማይ ነበለት ክዳኒ ዘመዝሃሊ ነታ ምዕራፍ ምስጋና እምነት ጉባኤ መንፈስ ሃብቲ ፀጋን ሓይልን ክትከውን ዝተኸላ ቤተክርስትያን ቁኑዕ ራእይ ዝህብ ኦ ጎይታ ከያዕረፍና ኩሉ ግዜ ንኣኻ እናወደስና ብኡ ኣምሳል መንግስትኻን በብና ንምስል ኣለና ወበእንተ ዝንቱ ለከ ዘንወድስ አምሳለ መንግስት ከቦቱ በእንቲአ ወልድ አሜን አሜን አይቀደስ መቅሳትን ጣፋት ዋርካም ጣብ ሰማይ ድማ ምድሪ ይኹን አለት መቅሳትና ናን ዘለና ናምሳና እንደገልና ዋዕድና እምበር ኣብ ተሰናይ ይወና መንግስትን ሓይልን ክብርን ዘላለም ናንተ ኦ ዝቴ ማርያም ብናይ ቅዱስ ገብርኤል መልአክ አሜን ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብናኸውን ድንግል ኢኺ እግዚአብሔር ቤተ ሰራዊት ሰላም ለክለኹ ንስኺ ካብ ንስብል ፍረማሕፀንኩም በረኽዩ ኦ ምልተ ጸጋ እግዚአብሔር ምሳኺ እዩ ፍሲ ደስ ይበልኪ ሓጢአትና ሓድገልና ነፍስ ወድቂ ኢየሱስ ክርስቶስ ሳና ለምንልና አሜን አባ ቅዱስ ቀቦሞ አባ ቅዱስ ቀቦሙ በስምከ ወበኃይልከ ቀቦሙ ከመ ይኩኑ አሐደ ብነ ከማነ ከመ ይኩኑ አሐደ ብነ ከማነ ከመ ይኩኑ
ከመ ይኩኖ አሐደ ብነ ከማነ ከመ ይኩኖ አሐደ ብነ ከማነ ከመ ይኩኖ አባ ቅዱስ ቀቦሙ በስምከ ወበኃይልከ ቀቦሙ አባ ቅዱስ ቀቦሙ በስምከ ወበኃይልከ ቀቦሙ ከመ ይኩኖ አሐደ ብነ ከማነ ከመ ይኩኖ አሐደ ብነ ከማነ ከመ ይኩን ከመ ይኩኖ አሐደ ብነ ከማነ ከመ ይኩኖ አሐደ ብነ ከማነ ከመ ይኩኖ አባ ቅዱስ ቀቦሙ በስምከ ወበኃይልከ ቅዱስ ቀቦሙ በስምከ ወበኃይልከ ቀቦሙ ከመ ይኩኖ አሐደ ብነ ከማነ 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 ከሳይርኩም ደሞ መሪታ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሠራይ ኃጢአት ደምሳሴ አበሳ ወወልዱ ለኩሳቲ ብርሃን ስልጣነ ዘወሃቦሙ ለአበዊነ ሐዋርያት አንትሙ አበወየ ካህናት ወአኀዊየ ዲያቆናት አግብርቱ አእማት አእዱገ ጻድቃን ደናግል መነኮሳት ኩሉ ፍትሐነ ወንጹሐነ ይረሴን ንረሴክሙ ኩንድላን መንግሥተ ሰማያት እግዚኦ መሐረነ ክርስቶስ አሰርተ ክልተ ጊዜ በእንተ እግዝእትነ ማርያም ንበል ዓሰርተ ክልተ ጊዜ መሐረነ ክርስቶስ በሐልዮ በነቢብ በገቢር ዝተገብረ እግዚአብሔር ሰማይ አስተዚህ ይፍታሁ መንከመ መስመር አለ መስመር እግዚኦ ጸወነ ኮንከነ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ተግባረ እደዌ
ተፈሳይነ ወተሐሰይነ ሳይነ ወተሐሰይነ በኩሉ ኩሉ መዋዕሊነ ሌነ ወተፈሳይነ ሳይነ እየንተ መዋዕል ዘአይመምከነ ለዛመምከነ ወህየንተ ዓመት የንተ ዓመት እንተ ርእይናሃ ለኪት ናለከ ስብሐት ለአብ ወወልድ ወመንፈስ ቅዱስ ዓለም ወላ ለመዓለም ተፈሳይነ ወተሐሰይነ በኩሉ መዋዕሊነ ወተፈሳይነ እየንተ መዋዕል ዘአይመምከነ ወህየንተ ዓመት እንተ ርእይናሃ ለኪት እግዚኦ ኩነኔ ከሃቦ ለንጉሥ እግዚኦ ኩነኔ ከሃቦ ለንጉሥ ወይሎ ምድረ ለይኩን ለይኩን ንዮ ቅድሜሁ ቅድሜሁ ሕዝበ ዚአው በጸላእቶ አመ ደይቀምዎ ስብሐት ለአብ ወወልድ
ወመንፈስ ቅዱስ ይገንዩ ቅድሜሁ ሕዝበ ዚአሁ ወጸላእቱ ሐመድ ግነዩ ለእግዚአብሔር ለእግዚአብሔር እስመ እስመ ግነዩ ለእግዚአብሔር እስመ ወያምር እግዚአብሔር ወያምር ከመ መሐሪ እግዚአብሔር ሃሌሉያ ንገሩ ለእግዚአብሔር ምሕረቶ ወመንክሮ ለእጓለ እመሕያው እስመ ሰበረ ኆኃተ ብርት ወቀጥቀጥ መናስክተ ዘኃጢን ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ንግሩ ለእግዚአብሔር ምሕረቶ ወመንገሮ ለእጓለ እመሕያው እስመ ሰበረ ኆኃተ ብርት ወቀጥቀጠ መናስክተ ዘኃጢን ከም ብሓድሽ ኩልነ ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና ንውሓት ለይቲ ስለ ዝሓለወና
ንመስግኖ ኣለና ካብ ጸልማት ናብ ብርሃን ዘናኩቶ እስመ ዓቀበነ በኖሃ ሌሊት ወአብጽሐነ እምጽልመት ውስተ ብርሃን ሙስና ውስተ ዘየማስን እመያይመሮ ሳይምሮ አማን ከመናለትኒ በኩሉ ሰላም ወጤና ይረስየነናሉ ወይ ስር ህዝቦ በኃይል መላእክትዩ ዘለኩሉ ግብረ በረከት ስልጣን በቶ እግዚአብሔር አምላክ ሰማያት ነበር አቦና ስካይ ይኹን ንዕለት መገራና በደለንም ተኸደግናለሁም በደልና በሳና ህደገብ ከፍራን ፈተናይተትውን መንግስት ኃይል ብልም ዘላለም ናትካይ ወዴና ዜመና ናቅዱስ ገብርኤል መልአክ ሰላምታ ሰላም ለክልኹ ሕሊና ድንግል ስጋሁን ድንግል አደያ ደርሰዋል ሰላም ሰላም ለክልኹ ስኸማ በነሽ ትግሪ ረማፈን ፍሩይ ኦም ተዘጸጋ እግዚአብሔር አብሳኺ ኦ ንጽሕት ደስ በል ኃጢአትና ረኻት ገልና ናፍቅ ወድኺ ኢየሱስ ክርስቶስ ምንታና ለምና ንኹሉ ትሕዝ ጐይታ ነውሓት ለይቲ ዝሓለወና ንስኻ ኢኻ እሞ ሙሉእ መዓልቲ ድማ ብኹሉ ሰላምን ብድሓንን ከም እንውዕል ግበረና ኦ ንኹሉ ትሕዝ ጐይታ ርህሩህ መራሒ መልኣኽካ ስለደልና ከም ዕብየት ፍቕርኻ ይቕረበለልና ከም በዝሒ ምሕረትካ ድማ ኣበሳና ደምስስ ካባና ንሓደ እኳ ካብ ጸጋኻ ውፁእን ፍሉይን ኣይትግበር ምእንትቲ ኣብ ልዕልና ዝተሰመየ ዓብዪ ስምካ ኢልካ ይቕረበለልና ኣይትሕደገናን ኣብ ቅድሜኻ ናብ ቅድሚ ክርስቶስ ወድኻን መጎስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ لمن كل ساعة نزل عالم عالم يزياني والفني ولا عالم تسهلني اجزيء تسهلني اجزيء أدنني اجزيء أدنني اجزيء القسمة أدنني اجزيء اسمها لك وزيمر لاسم እግዚአብሔር يتنسى يبيه እግዚአብሔር ርየሲ መድኃኒት ወአክድ ቦቱ ስብሐት
ለአብ ወወልድ ወመንፈስ ቅዱስ ይዜ እትነሣ ይቤ እግዚአብሔር ርእሲ መድኃኒተ ወአግቦቱ ስምካ ዘይመውት ሕያው ዘይድቅስ ዝጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘሎካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኖን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለው ኩሎም ናባኻዮን ክዓርሩ ኣለዉ ኣሃዝየ ዓለም እግዚአብሔር አምላክ ሰማያት ነበር አቦና ስምካ ይቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራናን ሎሚ ሃበና ንሕና ዝበደልና በደሎም ዝሓደግና መደና ክሳና ንድገልና ካብ ኩሉ ፍቃድና እምበር ኣብ ፈተና ይትከፍተና መንግስትን ሃይልን ክብርን ዝናነም ነትካይሙ አሜን ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ይሁን ጤናኪ ድንግል ምስጋቡን ድንግልኺ የእግዚአብሔር ጎይታ ሰራዊት ሰላም ልክ ያለኹን ንስኺ ካብ ኣንስቲ ብርትኺ ፍረክሶም ብሩኽ እዩ ኦ ምንተ ጸጋ እግዚአብሔር ምሳኻ እዩ ኦ ፍስሕቲ ደስ ይበልኪ ሓጢአትና ካርገና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ልመንልና አሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቅደስካ ኸባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትን ስምባረትካ ጸሎቶም ተቐበል ኣበስኦም ሕደገሎም ኣብ ግብሪ ሓጢኣቶም ኣይትጠምት ንስሖኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ እውኦ ጐይተናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነመስግንን ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ይእዝየኒ ወዘልፈኒ ወለዓለመ ዓለም ይትፌሳህ ሰማይ ወትትሐሳይ ምድር ወይንፍሖ ቀርነ መሰረታተህም ወይወው አድባር ወአውግር ወኩህሉ እፀወት ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ታሃጺባ በደመ ይትፌሳህ ሰማይ ወትትሐሰይ ምድር ወይንፍሖ ቀርነ መሰረታተ ምድር ወይወውኡ
አርባር ወአውግር ወኩሉ ጸው ገዳ ወዮም አባይ ፍሳ በሰማያት ወምድርኒ ትገብር ፋሲካ ታጢባ ሃሌ ሉያ ይትፌሳህ ሰማይ ወትታሰይ ምድር ወይንፍሑ ቀርነ መሰረታተምዝ ሰማይ ወትታሰይ ወኩሉ እፀወ ገዳም ወዮምሰ አባይ ፍስሃ ወይ ወኦ አርባር ወአውግር ወኩሉ እፀወ ገዳም ወዮምሰ አባይ ፍሳ በሰማያት
ወምድርኒ ትገብር ፋሲካ ሐጺባ በደመ ክርስቶስ ሐጺባ በደመ ክርስቶስ አድባር ወአውግር ወኩሉ ዕፀ ወገዳም ወዮምሰ አባይ ፍሳ በሰማያት ወምድርኒ ትገብር ፋሲካ ተሐጺባ በደመ ክርስቶስ ወይወውኦ አድባር ወአውግር ወኩሉ ዕፀ ወገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጺባ በደመ ወምድርኒ ፋሲካ ሐጺባ በደመ ክርስቶስ ፋሲካ ሐጺባ በደመ ክርስቶስ
እትገ ፋሲ ኢካ ወም ድረኒ ፋሲካ ጽባ በደመ ክርስቶስ ጽባ በደመ ክርስቶስ ወምድርኒ ፋሲካ ወምድርኒ ፋሲካ ተሐጽ
አሲባ በደመ ክርስቶስ
ومدرني تجبر فاسقا تحاسبا بدم ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሃጢባ በደመ ክርስቶስ ተሃጢባ በደመ ክርስቶስ ወምድርን ትገብር ፋሲካ ወምድርን ትገብር ፋሲካ ተሃጺባ በደመ ክርስቶስ ተሃጺባ በደመ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ
ፋሲካ ተሐሲባ በደመ ክርስቶስ ተሐሲባ በደመ ተሐሲባ ክርስቶስ ተሐሲባ በደመ ፋሲካ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ወምድረኒ ፋሲካ ወምድረኒ ትገብር ፋሲካ ተሐሲባ በደመ ክርስቶስ ተሐሲባ በደመ ክርስቶስ ተሐሲባ በደመ ክርስቶስ
ተሃሲባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሃሲባ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ወይ አድባር ግር ወኩሉ ዕፀ ገዳም ወንሰ አባ ፍስሐ በሰማያት ወምድርኒ ትገብር ፋሲካ ተሃሲባ በደመ ክርስቶስ ሃሌሉያ ምድር ወኩሉ ወይቀርነ መሰረታተህም አድባር ወኩሉ ዕፀ ገዳም ወዮምሰ አባ ፍስሐ በሰማያት ማያት
ትገብር ፋሲካ ተሃጢባ በደመ ክርስቶስ ተሳልከ እግዚኦ ምድረከ ሃሌሉያ ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሐራ ሰገራት ወቆርእዎ ርእሶ በህለት ረገዝዎ ገቦሁ በኩናት ትንሣኤሁ ገብረ በሰንበት ሰላመ ይጸጉ ለአሕዛብ ወለባሕውርት ተሳልከ እግዚኦ ምድረ ሃሌሉያ በጾመ ንጉሥ ኮነንዎ አይሁድ ተካፈሉ አልባሲሁ ሐራ ሰገራይት ወቆርእዎ ርእሶ በህለት ረገዝዎ ገቦሁ ኩናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕውርት ሰላም ይጸጉ ነገሥት ለአሕዛብ ወለባሕውርት ሰላም አብ ወወልድ ሰላም አብ ወወልድ ሰላም
ለአሕዛብ ወለበሃው ሰላም ይጸጎ ለነገ ሰላም ይጸጎ ለነገሥት ለአሕዛብ ወለበሃወት ለአሕዛብ ለአሕዛብ ወለበሃወት ለአሕዛብ ሰላም ይጸጎ ለነገ ሰላም ይጸጎ ለነገሥት ለአሕዛብ ወለበሃወት ለአሕዛብ ለአሕዛብ ወለበሃወት ለአሕዛብ ወለበሃወት ሰላም ይጸጎ
ለነገሥት ሰላም ይጸጉ ለነገሥት ለአሕዛብ ወለብሃውርት ለአሕዛብ ወለብሃውርት ለአሕዛብ ወለብሃውርት ለአሕዛብ ወለብሃውርት ሰላም ይጸጉ ለነገሥት ሰላም ይጸጉ ለነገሥት ለአሕዛብ ወለብሃውርት ለአሕዛብ ወለብሃውርት ለአሕዛብ ወለብሃውርት ለአሕዛብ ወለብሃውርት ሰላም ይጸጉ ለነገሥት ሰላም ይጸጉ ለነገሥት ለአሕዛብ ወለብሃውርት ለአሕዛብ ወለብሃውርት ለአሕዛብ ወለብሃውርት ሰላም ይጸጉ ለነገሥት ሰላም ሰላም ይጸጉ ለነገሥት አሕዛብ ወለብሃውርት ሰላም ይጸጉ ለነገሥት ለአሕዛብ ወለብሃውርት ሰላም ይጸጉ ለነገሥት ለአሕዛብ ወለብሃውርት ሰላም ይጸጉ ለነገሥት ለአሕዛብ ወለብሃውርት ሰላም ይጸጉ ለነገሥት ሰላም ይጸጉ ለነገሥት ለአሕዛብ ወለብሃውርት ሰላም አሕዛብ ወለብሃውርት لهم أبريهم ويس حاجة غريبة
ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ሃራይ ሕጂ ቅዳሴ ክንኣቱ ኢና ዳሕራይ ድማ መስቀል ክንሳለም ኢና ማለት እዩ። እግዚኣብሔር ምሳና ይኹን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጾተ ንስሐ እግዚኦ እግዚአብሔር አብ ኀዜ ኩሉ ዓለም አምላክነ አንተ ውእቱ ዘትፈውስ ቁስለ ነፍስነ ወሥጋነ መንፈስነ እስመ አንተ ትቤ በአፋሁ ወልድከ እግዚእነ ወአምላክነ መድኃኒነ ኢየሱስ ክርስቶስ ዘይቤሎ ለአቡነ ጴጥሮስ አንተ ኮከበ ዛቲ ኮከበ አንጻር ቤተ ክርስቲያኔ ቅድስት ወኢይክልዋ አናቅጽ ሲኦል አማስኖታ ወአንቁልቆታ ወለከ ወህበከ መራሕወተ መንግሥተ ሰማያት ዘአሰርከ ከመ ይኩን እሱር በሰማያት ወዘፈታሕከ ከመ ይኩን ፍትሐ በሰማያት ወይኩኑ ፍቱሐነ ወገዛነ ኩሎም አግብርቲከ ወአእማቲከ በበአስማቲሆም ወአፉሁ ለመንፈስ ቅዱስ በአፈ ዚአነ ገብርከ ኃጥእ አባሲ እመሂ በአእምሮ አው የአእምሮ ገብር ይቀቦም እግዚኦ ተማጸኖሙ ለሉ አግብርቲከ አበዌ ወአኀዌ ወአሐቴ ወአዲረ ትሕትና ዚአነ ገብርከ ኃጥእ አባሲ ፍትሐኒ ወይኩኑ ፍቱሐነ ወገዛነ እምአፈ ስሉስ ቅዱስ አብ ወመንፈስ ቅዱስ በአፈ ዚአነ አነ ኃጥእ ገብረ አባሲ ወመሐሪ መስተሳብ መፍቀር ሰብ እግዚአብሔር አምላክነ ዘተአትት ኃጢአት አርመም ተወከፍ ንስሐሆሙ ለአግብርቲከ ወለአእማቲከ ወአስር አዲሆም ብርሃነ ወዘለዓለመ ወስር ኢሎሙ እግዚኦ ኩሎ ኃጢአቶሙ እስመ ኄር አንተ ወመፍቀሬ ሰብ ኦ እግዚአብሔር አምላክነ መስተሳይል ርቆ መዓት ወዛ መረቶ ጻድቅ ስተሌሊታ ኃጢአት የወሎ ኩሎ አግብርቲከ ወአእማቲከ አድኅኖሙ እምኩሉ አበሳ ወመርገም ለማ አበስነ ለከ እግዚኦ እመሂ በቃልነ ወእመሂ በምግባርነ እመሂ በህሊናነ ህድግ ወስረይ ወነሐሴ ወተሳሃል እስመ ኄር አንተ ወመፍቀሬ ሰብ እግዚአብሔር አምላክነ እግዚኦ ረስየኑ ፍትሐነ ወግእዛነ ወለኩሎም ሕዝብከ ፈትሖሙ ወሊሰነ ለኃጥእ ገብርከ ኦ እግዚኦ አይርፍ እግዚኦ ነፍሰ አቡነ እንጦንዮስ ወብፁዕ ጳጳስነ አባ መቃርዮስ ብዙኃ ዓመታተ ንውሃ በጽድቅ ወሰላም ተዘከራ እግዚኦ ነፍቆተ እግዚአብሔር ሀገርና ኤርትራ እቀባ በጽድቅ ወሰላም አግር ጸላጸላታ ፍጡነ ተዘከር እግዚኦ ሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ዲያቆናት አናጉንስጢሳውያን መዘምራን ደናግል መነኮሳት ኢቤረተ ወገዳማት ኢሎ አንሰ አይርፍ ሕፃናት ወኩሎም ህዝበ ክርስቲያን እለ ሀለው ወቆሙ ውስተ ዛቲ ቤተ ክርስቲያን ቅድስት አጽንዖሙ ሀይማኖተ ክርስቶስ ተዘከሮሙ እግዚኦ ለኩሎም አበዊነ ወአኀዊነ ወአሐቲነ እለ ነሙ አይረፉ በዕለተ ሐሙስ ወደመ ነፍሳቲሆሙ ውስተ ጽንዓ አብርሃም ይስሐቅ ያዕቆብ ወለነኒ አድኅነነ እምኩሉ አበሳ ወመርገም እምኩሉ ጌጋይ ወእምኩሉ ክህደት ወእምኩሉ መሐላ በሐሰት ወእምኩሉ ግዘት ወተደምሮ በልወት ወርስ ምስለ አላውያን ወአረማውያን ጸግወነ እግዚኦ ጥበበ ኃይለ ልበ ወልቦና ወአእምሮ ከመ ንርሐቅ ወንጌ እንከ እስከ ዝልፉም ኩሉ ምግባራቲሁ ለስልጣን ዘያመክር ሀበነ እግዚኦ ንግበር ፈቃደከ ወስምረተከ በኩሉ ጊዜ ወጻፍ አስማቲነ ውስተ መጽሐፈ ሕይወት በመንግሥተ ሰማያት ምስለ ኩሎም ቅዱሳን በሰማዕት በኢየሱስ ክርስቶስ እግዚእነ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወይእዜኑ ወዘልፈነ ዓለም ሰላም ዘኅደረ ሰላም አትኡለና በትንሣኤ ቤዘወና ሕሙማት ወሰና ሕፃናት የቤልና ወላዲያን ሀልወና ዝወፈዱ ገሾ ሰላም ፈረሰና ዝሞቱ መንግሥተ ሰማያት አርፈና ህልዋን ካሃልወና ገጸ ምሕረት መሰልና አምላክ እስከ ብርሃነ መስቀሉ በሰላም አብጽሐና አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በአርض ሲሳየነ ዘለለዕለትነ ሀበነ ኅድግ ለነ
አበሳነ ገጋየ ከዛ አበሰነ ታብአን እግዚኦ ስመ ሰአልና አድኅነነ فرجع حسين يوري فرجع صوت الشعر لا تنقل فخلص اكتفى حسب أول حسب صوت مش من دي مش من ده هذا بس هذا عمنا بس هذا عمنا بس أول بس هذا عمنا بس أول هذا عمنا بس أول هذا عمنا بس ما بس بس ما فتاة واحد بس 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 كل واحد بس كل أولكم أشكر تساء ما كسره بس كان لكم أبدا بس كان أبيض لكم أبيض لكم هذا كله بس هذا بس هذا عمله بس هذا عمله بس أقول ما أقول سافر لكم هذا صاحب الجامعة
እንኳን አይን ሰጠቅመኝ أقل يكون تأثيرا سيكون تأثيرا سبتين أي أعرف أنا يسوع የሚመጣውን ግንዛቤ የሌን ተባት የሆን መስቁል ስመልስ ሰማያት ይጽል ለዝን ተስማይት ቁም ወጸልዩ ከመስጠታውን እግዚአብሔር ያሉ ይምዛ ኩልኩም መስቀ ሰንበት ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በስንዱናት ለዘተንስአ እሙታን በመንክርኪ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናህቡ ህብስት ዘወረደ እምሰማያት ወአብየ ሕይወት ለኩሉ ዓለም ውስቴታ መናው ረደም ሰማያት ሰማያት ወሀብ ሕይወት ለኩሉ ዓለም ተላቂ በናናሲ አሶስ ለጠቅ ይላል ያካሱ ጀነቱ ጀምላ ከሆነ ይችላል ኢየሱስ አሁን ኢየሱስ ክርስቶስ ነው አገስ መጣን ታውን ክርስቶስ አምላክ ነው እተ በማን ፈውቅ ስለዚህ ሆይ ተሰጠ ማስፈር ነው ተወስ ከሆነ ኢየሱስ ክርስቶስ ሊቀ ካህናት አው እኮ ጸሎት ማይፈት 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 አምሶ ማይፈት ኢየሱስ ክርስቶስ ሊቀ ካህናት ለማመን ዮሴፍ አንቆሽ ወሰንደስ አንሳ በዚያ አብሲ
ቅዳሴው ኮቴ ወይ ቤተክርስቲያን እግዚአብሔር አምላክ በቶቶ አቤል ቆምሷት ይሄ ነው ታናሳን በሰው ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስ ብፍሉጥ ቦታ ብሽቱ ከም ዝገለጹ ከም ዝመርካሎም ቆሞስ መረልና ኣብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ እግዚአብሔር አምላክን ዘገፍ ቁርባና አብየ በወሰበት ወረኖ በወሰታበት ወለአብርሃም በወሰድ እሰ ደብረ ወለዳዊ ወለአብርሃም በእሰ ደብረ ወለኤልያስ በደብረ ቀርሜሎስ ዳዊት ወደ ዳዊት በአውደ ኦርና ያብሳዊ ጸሎት ቅዱስ ቤተ መቅደስ ከመውቶ ከመባው ቀርባነ ናተ ገብረ ከዛ አባ ለስም ቅዱስ ወይ ኩን ቤዛ አውጣሚ ፍዴ ፍዳሰና ቤዛ ዓለም በዚህ መጽ ለዓለም እዚ እግዚአብሔር የኒ እግዚአብሔር ጎሳይ ይበል ወበማይ ረብታ ጨነኒ ዚያሁ እመኒ ሆርኩ ማድለ ጽላሎተ ሞት ይፈርሆ ለእኩይ እስመ አንተ ምስሌ በትሬጀ ወጨስታሜቸ ማንቱ ደሰጻኒ ወሰራይቸ ማእደ በጭበየ በአንጸሪሆ ለእለይ ሳጭዩኒ ዋጽሃቸ በጭብ ለርስ ጽዋ ከነ ጽንዋ ያረዊ ምሕረትከ ይትወን በኩሉ ክርስቶስ አምላክና አምላክና አብቃና ናገላ መጽዋዕና መላዛት ካለ መዝባረ ካለ ለትወይን ናብ ለትማይውን ናብ ወይን ዘወት ካዮ ለዚህ አፍማሃ ወደ ወይን ሁሉ ወራሂቱን ባርኮ አንጻህ ይሁን ኩሉ ሰዓት ህይወት ስጋ መንፈስና ይሆኑ አብ ወልድ ቅዱስ ሰራ ሆልሞ ወይን ደስታን ሐጎስን መላን ሰናይ ነገርን ህይወትን መድኃኒትን ስለ ኃጢአትን ልቡና ንፈውስ በሆነ መንፈስ ቅዱስን ይሁን ለምኩስ አንዛ ዓለም በሐቅ ሰብ ዝኾንካ አምላክ አኩ ዘምካ ሰቲው ንጹህ ጥሁም በረከት ይሁን እግዚአብሔር አብ አሐዘ ኩሉ ዓለም አምላክነ አሜን። ወልድ ዋሂድ እግዚእነ ኢየሱስ ክርስቶስ ዘተወልደ ማርያም ቅድስት ድንግል ለመድኃኒተ ዚአነ አሜን። መንፈስ ቅዱስ ጰራቅሊጦስ መጽሔ ኩልነ አሜን። እግዚአብሔር አብ አሐዘ ኩሉ ዓለም አምላክነ አሜን። ወልድ ዋሂድ እግዚእነ ኢየሱስ ክርስቶስ መድኃኒነ አሜን። መንፈስ ቅዱስ ጰራቅሊጦስ መጽሔ ኩልነ አሜን። እግዚአብሔር አብ አሐዘ ኩሉ ዓለም አምላክነ አሜን። ቡሩክ ወልድ ዋሂድ እግዚእነ ኢየሱስ ክርስቶስ ዘተወልደ እማርያም እምቅድስት ድንግል ለማኅደረ ዚአነ አሜን። ቡሩክ መንፈስ ቅዱስ ጰራቅሊጦስ መጽሔ ኩልነ አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ጸልዩ አበዌ ወአኀዌ ላዕሌ ወላዕሌ ዘመንስዋዕት እግዚአብሔር ዝለመንካዮ ኩሉ ይስማዕኻ ናይ በኵር ክርስቶስ ካህናት ዝኾኑ ናይ መልከ ጼዴቅን አሮን ዘካርያስን መስዋዕትኸም ዝተቐበልካ መስዋዕትኻን ቁርባንካን መቀበለና አምላክ ተቀደሰ መትንሳኤ በዘና አምላክ አቡነ ዘበሰማያት ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ እምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንመሳና እንደገልና ካብ ክፉእ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ክፍረ ከርሶም ቀዳ ክፋት ኣበይ ቀሲስ ብቅዱስ ፆትካ ዘክረኒ እግዚኣብሔር ንክነትካ ሃልዋ መስዋዕትኻን ቆራንኳን ብሩር ገጹ ይቀበለልካ
ወጎይታና ከተደ ኦ ጌታ ክተስመር ኦ ጌታ ክተስመር ኦ ጌታ ክተስመር ፍርሃተ እግዚአብሔር አሃዱ ወልድ ቅዱስ አሃዱ ውእቱ መንፈስ ቅዱስ አማን አብ ቅዱስ በአማን ቅዱስ በአማን መንፈስ ቅዱስ ለእግዚአብሔር ኩልክሙ ይስብህ ኩሎም ሕዝብ እስመ ምሕረቱ ላዕሌነ ቅዱስ ለእግዚአብሔር የሉ ለዓለም አብ ወወልድ ወመንፈስ ቅዱስ ዘልፈኒ
ሰናይ ነገር ዝገበረና ቅረብ ሃሊ እግዚአብሔር አቡን ጎይታናን መድኃኒናን ኢየሱስ ክርስቶስ ንመስግኖ ኣለና ሰዊርና ረድኡናን ሃልውናን ኣቕሪቡናን እዩ ተማቒቡናን ኣጥኒዑናን ክሳሳስያውን ኣብፅሕና ሕጂውን በዛ ቅዱስ ዕለስያ ብኩሉ ዘመን ህይወት በፍጹም ሰላም ከለና ኩሉ እግዚአብሔር ኣምላኽ ንለምኖ አቡን ጎይታና መድኃኒና አምላክና ኢየሱስ ክርስቶስ ኩሉ ግብርን እንተ ኩሉ ግብርን አውሽ ኩሉ ግብርን መስግነካ ኣለና ስለዚ ከሰወርከና ገለኣኸናን ዝሃለኸና ናብኻ ስለዘቕረብከና ዘቕረብካና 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 ዘሳብ ዘጥራኻና ንመስግነካ ኣለና እሱ ዋሰብቁ ከመ ይምሃረነ እግዚአብሔር ወይሰሃላሌነ እግዚኦ እምኔ ወእምነ ኩሎ ህዝብከ ومزونتو مكان قدس ليشين وزائر سؤال فاك سلطان كملكت كسوا قرص ودي بكل عين سايت طبعا يسوع سؤال الله عدل له على انه كل صيغه وسات كسو زول كيين سوتو تلتسها في ذي فانس لا ጸሎት ለኩልክሙ ወንባሃድሽ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልመና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግህርን ዘቕርቡ ክህቦን እናደለዩ ዝህብዎን ዘይብሎም ድልየቶም ኣብ መንግስቲ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቱ እግዚአብሔር አምላክ በእንተ ለያበውኡ መባ
መባነ ወቁርባን እግዚኦ ለጸሎት መንፈስ መስዋዕት እዚ ንጹህ ስጋ ኸውን ለውጦ ኣብዚ ጽዋዕ ዝወን ዝተቐደሰ ዝተቐደወ እውን ክቡር ደምካ ይኹን ኩላና ንመድሓነትና ስጋናኑ ርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩላና ንስኻ ከዓ እሞ ልዑል ምስጋና ክብርን ስግደትን ንኣኻ ነቐርብ ኣለና ንብሩህ ዝኾነ ሰማያዊ ኣቦኻ ምስኻ ማዕረ ምሕል ዝኾነ መንፈስ ቅዱስ ሎም ክሳዕ ዓለም ኣለና ብኣምሳለ ሰለስተ መዓልትን ሰለስተ ሌሊትን ዝበልካሉ መቃብር ኣብ ዝበፅሕ ሓይሊ ኣቢልና ኣለና ናይ ዳዊት ስጋኻ ከም ዝገለጹ ከማይ ዳዊት ዮሴፍ ቆዲሞስ ግበረና ብኡ ቅሳነትን ዕረፍትን ክብርን ካብ ኣብን ወልድን ንኽብሮም ሎም ክሳዕ ዓለም ኣለና ትእዛዝ ኣቦታትና ሐዋርያት ትእዛዝ አበዊን ሐዋርያት ያን በርበሲ ቢሰልቡ ቂመ በጨለ በጨናተ በጸላለ ሊቢት ወላለመኒሂ እዲዱ ለእግዚአብሔር በፍርሃት الزمن يوحنا سنجيلا بالفتحان الزمن محمد زين دام سام سال كسر عليهم أصله وصل فأنا تمرت يوم سالة كلنا هم يعني يوم فتحان سوانا روت سالة جي آخر أمسرا وسو سرقة ما أنت أمسرا وأمين سرقة أمين أنت فترة سود سود أنت أمر هم سود أنت أنا سالة ما جي أمين أنا أعرف مسألة أنا سبنا أتعلم مسألة سالة كسبه سالة طبعا ويصلوا وزمسوات وزماليت وزمصلات بنت اسماء بنت طبعا والصلاه وزماليت والسؤال والسوقات ናይ ንዛዝ የጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱኻ ንቕድ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ናዋርያት ወፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ نزي حدا كلهم كني حتى أتما يكحد قال من يزول كام حجونا بزق دس بيت كريستيان كا ولكزينا كنا السرعة من صارون أنا قلت خابز على مزي حتى كسسرين كل ما عسر عمس أنك فاتون كأسرون أو كويسان سخاء سلطان كنا تبكاها حجي قام في كرسب كام محرت كلم من ندلنا لنا من تزم بارد كاسبتنا نسنا بطاتين أديتاتين حواتين حتين من تايم أنت رخم سخون قال يخونا بكل ما سوي خارج ما نمزلو كل مؤمنان مع من تلمنا قالنا ما قدم حلت كاسر قالنا كل ما أسر حتياتنا قرص قالنا قويتها فليتنا بدفرات كيف لتنا بسحتت بتوم كل كونه بخفات لب بجورخنا بمزراب ويكافتت مسام انت بدلنا كان يشبر خم تفلت خم أول وهم كرسب قويتها كل فترتنا حتياتنا سريتها بنا بارخنا قدسنا ناس أكبرنا نقول زخام فتحيهم فرح السم كامل عنا قدس كام في سماسنا عنا ولا واحد قويتنا أملغنا مدحنا يسكر صوت نسخة خمو مش كان كبرنا أخانا قرب لنا سماهم زخنا يا ربخان مساقا معرب محوم زغنا منفس قدس من كل سعن نزال عالم عالم امين بسلام انتي الملسم انتي ببحرين بيبسين بعيرين زنرد سباتنا لمين مين أقويتا يغرب يا بيرنا لنا نحلت وسيسايم رسال علوم انتي تمياتين سماعتين لمين أمين كراي لا يشوف يا بير فتك الرجاج انتي حزناتين رهياتين لمين أمين أقويتا يغرب يا بير ما صرتم انتي فتحم انتي سراتنا لمين أمين أقويتا يغرب لنا መልሶም እንቲ ምሩቃት ንለምን أمين أقويتا እግዚኣብሔር ተደስን ቅንዕ ትምህርትን ረቦም ፍጹም ዋዳ ጻማኦም ክኸፍሎም እንቲ ዝተሰሉ ሰባት ንለምን እግዚአብሔር በልጥፍ ክፈውሶም ምሕረትን ጸጋውን ክለቀሎም እንቲ ሕሙማትን ድውያትን ንለምን أمين أقويتا እግዚአብሔር ናይ ዕረፍቲ ቦታ ክህቦም እንቲ እቶም ካብ ቅዱስ ቤተክርስትያን ዝሞቱ ሰባት ንለምን أمين أقويتا يغرب እግዚአብሔር በደሎም لنا ከይሓሰበ ካብ ቁጣዕው ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓድናን ንለምን أمين أقويتا يغرب እግዚአብሔር ዝናብ لنا ናብ ዘድልየ ቦታ ክሕዝንም ምእንቲ ዝናብ ንለምን أمين أقويتا እግዚአብሔር يغرب ንኣምላክ لنا ሳወስኖምን ዓቕሞምን ክመልእ ምእንቲ ማያት ኣፍጣር ንለምን أمين أقويتا እግዚአብሔር يغرب ንምድሪ ዝዝራእን لنا ዝዕፀድን ክህባ ምእንቲ ፍረ ምድርን ነዞም በረከት ክንልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደናን
ዝለመናዮም ምእንቲ ሰምዓና ናብ እግዚኣብሔር ኣምላኽና ቀሪብና ንለምን እምበኣር ብመንፈስ ቅዱስ ንሰንስእ ለቢብና ብጸድቃው ድንዓቢ ብስሙ እውን ትንምቻሕ ኣብ መሰረት ነቢያትን ሃዋርያትን ትንህነ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምን ሰንስእ ለጸሎት እዛነ ጸልዩ በእንተ ሰንበት ክርስቲያናት የቅዱስ ኮነ ተባረክ የተባበ እግዚአብሔር ጸልዩ በእንተ ማህበረነ ማግባትን ተዘከር ዚሁ ማህበረነ ጸልዩ በእንተ ቅዱስ አባ አንጦንዮስ ሰማዕት ከመዕረፍ እግዚኦ ነፍሶ በሰላም ወይ ሲምናን ህየተ የሆነ ላዊ ሄረ በአቃቤ ዲ መንበሩ ወረስዮም ቤተሰብ ጸልዩ በእንተ ማህበረነ ጸልዩ በእንተ ማህበረነ ማህበረነ እግዚኦ አምላኬ ወይ ዘላቸው ወይ ወይ ሳለነ ህዝበ ከሰ ይኩኑ በፋል በረከት ፋይላፋቱ ትልፋታት ባህሉ ሰላም ለሁሉ ምስለ መንፈስከ ለአብ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ክርስቲያን አይደረ መለኮት
ርያም ወላዲተ አምላክ ብሩክ ዘነሳ መቅደስ ዘይሰሪ ኃጢአተ ወይደመስስ ጌጋዬን እግዚአብሔር ቃል ዘተሰባ ምኔች ጣቦሶ ጥናነ ወመስዋዕተ ስሙር ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወአድኃንከነ ተንሥኡ ለጸሎት ተሳለነ ሰላም ለኩልክሙ መንፈስከ ስብሐት ወክብር ለስሉስ ቅዱስ ይደሉ ለወልድ ወመንፈስ ቅዱስ ስሉስ ፍሬ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ፍሬ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ መንፈስ ቅዱስ ስሉስ ፍሬ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ፍሬ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ዘያፈቅሮ ለእግዚእነ መድኃኒነ ኢየሱስ ክርስቶስ ወዘየአምን ልደተ ማርያም ቅድስት ድንግል በድሌታ ወመንፈስ ቅዱስ እስከ ምጽአቱ ሀዳስ በከመ ይቤ ጳውሎስ ብሩዝ ለይኩን ቀዳማይ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ከፍቅዲ 20
كساب 41 ሕጂ ግና ክርስቶስ ብህሩየቶም ዝደቀሱ ኮይኑ ከሙታት ተተንስአ ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሣኤ መውታት ብሓደ ሰብ እዩ ዝመፀ ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም ግናኸ ነፍሲ ወከፍ በብስርዓቱ እዩ ክርስቶስ ከም ብኹሪ ዳሓደቶም ናይ ክርስቶስ ዘበሉ ብምጽኣቱ ክርስቶስ ነቶም ጸላእቱ ዘበሉ ትሕቲ ኣይጋሩ ክሳዕ ዝገብሮም ክነግስ ይግብኦ እዩ እሞ ኩላቶም ሽመትን ኩሉ ስልጣንን ሓይልን ምስ ሰዓረ እታ መንግስቲ ንእግዚአብሔር ኣቦ ምስ ወፈየ ሽዑ እዩ መወዳእታ ዝኸውን እቲ ኣብ መወዳእታ ዝሰዓር ጸላኢ እውን ሞት እዩ ኣምላኽ ኣብ ትሕቲ ኣይጋሩ ኩሉ ኣግዝኦ እሞ ኩሉ ተገዝአ ክብል ከሎ ብዘይቲ ኩሉ ንዕኡ ዘግዝኦ ከም ዝኾነ ግሁድ እዩ ኩሉ ምስ ተገዝኦ ግና ኣምላኽ እውን ኩሉ ኣብ ኩሉ ምእንቲ ክኸውን ሽዑ እቲ ወዲ ባዕሉ ነቲ ኩሉ ዘግዝኦ ክግዛእ እዩ እንተዘይኮነስ እቶም ኣብ ክንዲ ምውታት ዝጥመቑ ደኣ እንታይ ይገብሩ ኣለዉ ብሱሩ ምውታት ዘይተንስኡ እንተ ኮይኖምሲ ንምንታይ ደኣ ዝጥመቑሎም ስለምንታይ ደኣ ንሕናኸ ኩሉ ግዜ ኣብ ፍርሃት እንኣቱ ኣሕዋተየ ኣነ በቲ ብክርስቶስ ኢየሱስ ጎይታና ኣባኻትኩም ዘሎኒ ትምክሕቲ ኣብ ፀፅባሕ እመውት ኣለኹ ኣነ ከም ግእዚ ሰብ ኣብ ኤፌሶን ምስ ኣራዊት እንተ ገጠምኩ እንታይ ጥቕሚ ኣሎኒ ምውታት ዘይትንስኡ እንተ ኮይኑስ ጽባሕ ክንመውት ኢና እሞ ንብላዕን ንስተን ኣይትታለሉ ሕማቕ ዕርክነት ንጽቡቕ ልማድ የጥፍኦ እዩ ገሊኣቶም ፍልጠት ኣምላኽ የብሎም እሞ ንቕንዕና ተበራበሩ ሓጢኣት እውን ኣይትግበሩ እዚ ምእንቲ ክትሓፍሩ ኢለየ ዝብሎ ዘለኹ ገለ ግና ምውታት ከመይ ኢሎም እዮም ዝትንስኡ ብኸመይ ዝበለ ስጋ እዮም ዝመፁ ዝብል ይህሉ ኣታ ዓሻ እቲ ንስኻ እትዘርኦ ከይሞተ ህይወት ኣይረክብን እዩ እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር እቲ ስጋ ዝኸውን ኣይኮነን እትዘርኦ ዘለኻ ኣምላኽ ግና ከም ዝደለየ ገይሩ እዩ ስጋ ዝህቦ ንነፍሲ ወከፍ ዘርኢ እውን ስጋኡ ይህቦ ስጋ ሰብ በይኑ ስጋ እንስሳ በይኑ ስጋ ኣዕዋፍ በይኑ ስጋ ዓሳ እውን በይኑ ደኣ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን ሰማያዊ ስጋ ድማ ኣሎ ምድራዊ ስጋ ከዓ ኣሎ ግናኸ ክብሪቶም ሰማያውያን በይኑ ክብሪቶም ምድራውያን እውን በይኑ እዩ ብክብሪስ ኮኸብ እኳ ካብ ኮኸብ ይበልጥ እዩ እሞ ክብሪ ፀሓይ በይኑ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ እውን በይኑ እዩ First Corinthians chapter 15, verses 20 to 41. But Christ has indeed been raised from the dead, the first fruits of those who have fallen asleep. For since death came through a man, the resurrection of the dead comes also through a man. For as in Adam all die, so in Christ all will be made alive. For each in his own turn. Christ the first fruits, then who comes, then who he belongs to. Then the end will come when he hands over the kingdom to God the Father, after he has destroyed all dominion, authority, and power, for the most reign until he has put all his enemies under his foot. The last enemy to be destroyed is death, for he has put everything under his feet. Now when it says that everything has been put under him, it is clear that this does not include God himself, who put everything under Christ. When he has done this, then the Son himself will be made subject to him who put everything under him, so that God may be all in all. Now if there is no resurrection, what will those do who are baptized for the dead? If the dead are not raised at all, why are people baptized for them? And as for us, why do we endanger ourselves every hour? I die every day. I mean that, brothers, just as surely as I glory over you in Christ Jesus our Lord. If I fought wild beasts in Ephesus for merely human reasons,
what have I gained, if the dead are not raised? Let us eat and drink, for tomorrow we die. Do not be misled. Bad company corrupts good character. Come back to your senses as you ought and stop sinning, for there are some who are ignorant of God. I say this to you in shame. But someone may ask, how are the dead raised? With what kind of body will they come? How foolish. What you sow does not come to life unless it dies. When you sow, you do not plant the body that will be, but just a seed, perhaps of wheat or of something else. But God gives it a body as He has determined. To each kind of seed He gives His own body. All flesh is not the same. Men have one kind of flesh, animals have another, birds have another, and fish another. There are also heavenly bodies and there are earthly bodies. But the splendor of the heavenly bodies is one kind, and the splendor of the earthly bodies another. The sun has one kind of splendor, the moon another, and the stars another, and stars differ from stars in splendor. So will it be with the resurrection of the dead. The body that disowned is perishable, it is raised imperishable. በረከተ አብ ወፍትወተ ወልድ ወሀብተ መንፈስ ቅዱስ ዘወረደ ላዕለ ሐዋርያት በጽርሐ ጽዮን ቅድስ ለማሁ ይሬድ ወይት መጽአብ ለዓለየ ወለዓለ ኩልክሙ ዩስ ክሌለሰ ወጸልይ በእንቲአነ አድኅን ነፍሳትን በበዛ ሳህሎ ወምሕረቶ በእንተ ስሙ ቅዱስ እንስኡ ለጸሎት ዚኦ ተሳለነ ሰላም ለኩልክም ምስለ መንፈስ አምላክ ዘዓለም ቀዳማይ ዳህራዊ መጀመርታ ወዳታ ዘይብልካ ብፅበካ ዓብየ ብስራኻ ሃያል ብምዃን ፈላጥ ብሓይልኻ ድማ ጽኑዕ ኣብ ኩሉ እትነብር በዛ ሰዓት እዚኣ ምሳና ክስውዱ ንብለካ ኣለና ገጻርየና ኣብ ማእኸልና ምሳና ንበር ልብና ስምነትና ቅድስ ካብ ፍቓድካ ወፂና ፍቓድና ዝግበርናዮ ሓጢኣትና ሓደገና ኦ ጎይታ ንጹህ መስዋዕትን ነባብ ቁርባንን መንፈሳዊ ዕጣንን ናብኻ ከም ንቐሪብ ግበረና ንስኻ ኣብ ስምካ ኣብ ዝንገረሉ ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይረግ ብሓደ ወድኻ ብጎይታን ብሃይልና ኢየሱስ ክርስቶስ ምስኡ ተወሳኺ ቅዱስን መልእክቲ ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ሐዋርያውን አገልጋሊውን ጴጥሮስ እትነገረ ቃል እዚ እዩ። በረከቱ ምስ ኩለና ህዝበ ክርስቲያን ይኹን። ቀዳማይ መልእክቲ ጴጥሮስ ምዕራፍ 3 ካብ ቁፅሪ 15 ክሳብ ፍጻሜ ንጎይታና ክርስቶስ ብልብኹም ቅድስዎ እምበር ብዛዕባ እታ ኣባኻትኩም ዘላ ተስፋ ምኽንያታ ነዚሃተኩም ዘበለስ ምላሽ ንምሃብ ኩሉ ሰዓት ተዳለኹም ኩኑ። ገና ኸ ብዓቅልን ብፍርሃትን ደኣ ይኹን። ፈቃር ኣምላኽ ከምዚ እንተደለዮስ ካብ እከይ እናገበርኩምሲ ሰናይ እናገበርኩም ሓሳረ መከራ ክትጸግቡ ይሄሽኩም እዩ እሞ እቶም ነቲ ብክርስቶስ ዝኸውን ሰናይ ኣኻይዳኹም ዝጸርፉ በቲ ዝሃምይኹም ምእንቲ ኸሓፍሩ ሰናይ ህሊና ይሃለኹም። ክርስቶስ ድማ ናብ ኣምላኽ ምእንቲ ክየቐርበና ኢሉ ንሱ እቲ ጻድቕ ስለቶም ኣመፅቲ ሃንሳኤ ስለ ኃጢአት ሞተ፣ ብስጋ ሞተ፣ ብመንፈስ ገና ሕያው ኮነ። ብኡ ኸይዱ ድማ ነቶም ኣብ ቤት ማእሰርቲ ዝነብሩ መናፍስቲ ስበኽሎም። ትዕግስቲ ኣምላኽ ብመዓልትታት ኖህ ምስ ተጸበየት እታ መርከብ ክትስራሕ ከላ ብኣ ሂደት ማለት 8 ነፍሲ ብማይ ዝደሃናላ ነቶም ቀደም ዘይኣምኑ ስበኽሎም። እቲ ማይ ድማ ሕጂ በተምሳሉ ማለት ጥምቀት ይድህነኩም ኣሎ። እዚ ከዓ በትንሳኤ ኢየሱስ ክርስቶስ ልማኖ ሰናይ ህሊና ናብ ኣምላኽ እዩ እምበር ምህፃብ ረሳት ስጋ ኣይኮነን። ንሱ ናብ ሰማይ ኣሪጉ ኣብ የማን ኣምላኽ ኣሎ። ንኡ መላእክትን ስልጣናትን ሃይለታትን ይገዘዎ ኣለዎ። First Peter chapter 3 verse 15 to the end. But in your hearts set apart Christ as Lord. Always be prepared to give an answer to everyone who asks you to give the reason for the hope that you have. But do this with gentleness and respect, keeping a clear conscience, so that those who speak miraculously against your good behavior in Christ may be ashamed of their slander. It is better if it's God
God's will to suffer for doing good than for doing evil. For Christ died for sins once for all, the righteous for the unrighteous, to bring you to God. He was put to death in the body, but made alive by the Spirit, through whom also he went and preached to the spirits in prison, who disobeyed long ago when God waited patiently in the days of Noah while the ark was being built. In it only a few people, 8 in all, were saved through water, and this water symbolizes baptism that now saves you also. Not the removal of dirt from the body, but the pledge of a good conscience towards God. It saves you by the resurrection of Jesus Christ, who has gone into heaven, and is at God's right hand with angels, authorities, and powers in submission to him. أتوم حواتي على من فتوتهم كلها لا في يوم ونزي على مزنا بزي على من زبان ሰማይ በነብንተ ቅዱሳን በእንተ ቅዱስ እንስኡ ለጸሎት እግዚኦ ተሳሃለነ ምስለ መንፈስከ ክብሪ ወንጌል ምስጢርን ንጉሳን አገልግልታን ሐዋርያትካን ዝገለጽካሎም ንስሐኻ ካብ መሬትካ ዝኾነ ብዘይ ስምዒ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዝሒ ምሕረትካ ክሳዓ ወሰነ ዓለም ከስተምሩ ስእትካዮም ንስሐኻ ኦ ጎይታ ንዓና እውን ክርስቶም ብፅሒቶም ንሙራት በቓና ክገብረትና ንመለክታ ኣለና በመገዶም ክንከይድ ዓሰርዓሰሮም ክንስዕብ ኩሉ ግዜ ንኣታቶም ክንመስል ብቓሎም ክንጸንዕ ብሰናይ ኣምልኾ ኣብቲ ዝኻብኦም ክፍሊ ክህልወና ጸጋኻ ሃበና ምንቶም ንዝመሳይ ቅዱስ ቤተክርስትያንካ ወባ መሰረት ሕጊ ካብ ዝኾኑን ጸሃራ ማትርያት ተረኽበ እዚ ዜና ግብሪ ሃዋርያት እዩ በረኸቶም ረድኤቶም ምስ ኩልና ህዝበ ክርስቲያን ይኹን ግብሪ ሃዋርያት ምዕራፍ 2 ካብ ቁፅሪ 22 ክሳብ 36 ኣቶም ሰብ እስራኤል እዚ ቃል እዚ ስምዑ ባዕልኻትኩም ድማ ከም እትፈልጡ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም ብኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከምቲ ውዱእ ምኽሪ ኣምላኽን ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድቶም ሕጊ ዘይብሎም ሰቐልኩሞን ቀተልኩሞን ሞት ሒዙ ኸጽንዖ ስለ ዘይከኣለ ከዓ ኣምላክ ካብ ማእሰርቲ ሞት ፈቲሑ ኣተንስኦ ዳዊት ብዛዕብኡ ይብል እዩ እሞ ንእግዚኣብሔር ኩሉ ሰዓብ ቅድመይ እርእዮ ንሱ ብየማነይ ስለ ዝኾነ ከዓ ኣየንደልህፅን እየ ንነብሰይ ኣብ ሲኦላይ ተሓድጋን ኢኻ ንቅዱስካ ድማ ጥፍኣት ክርኢ ኣይትህቦን ኢኻ እሞ ስለዚ ልበይ ተሓጐሰ ልሳነይ ከዓ እልል በለት ስጋይ እውን ብተስፋ ክሓድር እዩ መገዲ ህይወት ኣፍለጥካኒ ኣብ ቅድሚ ገጽካ ከዓ ሓጐስ ከተጽግበኒ ኢኻ ኣሕቱም ኣሕዋትና ብዛዕባ ዳዊት ርእሲ ኣቦታት ንሱ ከም ዝሞተን ከም እተቐብረን ንዓኻትኩም ብጉህድ ክንገር ግቡእ እዩ መቃብሩ ከዓ ክሳዕ ሎሚ ኣብ ማእኸልና ኣሎ እምበኣርከ ንሱ ነቢይ ኮይኑ ሓደ ካብ ፈረከርሱ ኣብ ዝፋኑ ክቕመጥ ኣምላኽ ብመሓላ ከም ዝመሓለሉ ክንዲ ዝፈለጠ ቅድም ርእዩ ብዛዕባ ትንሣኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ ስጋኡ ከዓ ጥፍኣት ከም ዘይርኢ ተዛረበ ኣምላኽ ነዚ ኢየሱስ እዚ ኣተንስእዎ በዚ ንሕና ኩላትና ምስክር ኢና ሕጂ ድማ ናብ የማን ኣምላኽ ልዕል ምስ በለ
ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ዳዊት ባዕሉ ደኣ ጐይታ ንጐይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበኣር ንሱ ናብ ሰማይ ኣይዓረገን። እምበኣርሰ ኣምላኽ ነዚ ንስኻትኩም ዝሰቐልኩምሞ ኢየሱስ ንዕኡ ጐይታን ክርስቶስን ከም ዝገበሮ ዘላ ቤት እስራኤል ብርግጽ ትፍለጥ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጐይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ ወልድ ዋሕድ ዘአንተ ቃል ሕያው ቅዱስ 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 መንፈስ ቅዱስ ዘተአምር ኩሎ መስዋዕት አብርሃም አባና ዝተቐበልካ ኣብ ክንዱ ይስሐቅ ወዱ መጃኹ መጊዕ ኣጋዲኻ ዘወረስካሉ ጎይታ ከምኡ መስዋዕትና እዚ ማዛጥና ተቐበል። ኣብ ክንዱ ድማ እዚ ምሕረትካ ሰረስካን ካብ ላዕለ ይለኣኸልና ካብ ኩሉ ፍንፍን ጨና ሓጢኣትና ንፅሓክን ከም ግበረና መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝባዕና ግበረና። ኩሉ ዘመሪኾትና ብሓቂ ብንፅህና ኮይና ብፍስሓን ብሓጎስን ከነገልግል ዝባዕና ግበረና። ንስኡ ለጸሎት ክርስቶስ ተንሳሞ ጸልዩ በለ ሰላም ቤተክርስቲያናት ቅድስ ጉባኤን ሐዋርያት ርትዕ ጸልዩ በእንተ ቅዱስ ረብዚ ነፍሰ በሰላም ስናን ይሁን አላዊ ረባጫ ቤድ መሩ ጸልዩ በእንተ ማህበርን ወጭ ወተኩልን ጸልዩ በእንተ ማህበርን ፈስ እግዚኦ አምላኬ ወይ ዘሩ ጸልኮ ወይ ሁሉም ነገርከ اللي يسألوك صبر قسمك أسباب يكون بركان بركة الفائدة والفائدة وهذا هو لك زوجت لكم سنفس نفس وحاط به زي الوزارة ولا علم علم نحن تلملك الخبز من أخي قدس خبز جزية إنجلز هون كوراي تعمل هذا كشفر سيوالكي سيوالكي خلقنا صورتنا نعمل علينا بقروت أرقلنا آمين نايس كبر عز خلق كريستوس أمنا حضرتنا سيوالكي سيوالكي إنجلنا نفسنا محرق قبرنا حاتياتنا خلقنا نبقيتنا لمننا آمين مريم قدس نصيف ورأيت أمنا خلق كريستوس سيوالكي سيوالكي تكسب تلمني حاتياتنا خلقنا نفسنا سوى دخل مننا آمين سيوالكي لا بحرنا تمكز هونتي سيوالكي سيوالكي هون أماني الأمن أحمد وذكرنا سيوالكي سيوالكي بقيتنا يسوع كريستوس نبع قيمة عرض هونكي ملك غيره حاتياتنا متخاطرنا ذكرنا لمنكالنا آمين ክርስቶስ እንተ ሙታኒ ሞተ ወኬዶ ለሞት እለ ውስተ መቃብር ወሀበ ሕይወት ዘለዓለመ ካነ ሞተ ወኬዶ ለሞት
ለውስተ መቃብር ወሀበ ሕይወተ ዘለዓለም ክርስቶስ ተንሥአ እሙታን ለውስተ መቃብር ወሀበ ሕይወት ዘለዓለም አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። እግዚአብሔር ቅዱስ ኃያል ቅዱስ ያዘይወት ተወልዝመረ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘኝ ተክለ ዲበ ዕፀ መስቀል እግዚኦ ቅዱስ እግዚአብሔር ዘቅዱስ ኃያል ዘተንሥአ ሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማናቦሙ ዳግመ ይመጽእ በስብሐት ይኮን ሕያዋነ ወሙታነ ተሳሃለነ እግዚኦ ወስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ዘተሳሃለነ ጸጋ ዘእግዚአብሔር ያሃሉ ምስለ መንፈስከ የዳሎ ህሊና ልብክ ብነ እግዚአብሔር አቡነ ዘበሰማያት ሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፃኻና ዘይርከብ ብርሃን ከዓ ፀጋኻና ነቶም ባኻ ንኣምን
ካብ ማእሰርቲ ፈቲኻ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልምና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ጎይታ ኢየሱስ ክርስቶስ ለመናና ስምዓናን ዓባሳት ቃል ንስቡራት ምርኩስ ንዕውራት ብርሃን ሓንካሳት እግሪ ንለምጻማት መንጽሂ ብሕማም ዝተታሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማትካ ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብር ፀሓይ እዩ ብዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካ ንስኻ ኢኻ ንኩሉ ድማ በብልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣቦ ናብዚ ዓለም ዝተላእኽካ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ነዚ ቅዱስ ምስጋና ንሳሳይ ግዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡ ከዓ ካብ ማእሰር ሞት ክንስዕር ግበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁኑዕ ህሊና ዝሃብካ ንሳ ኢኻ ኩሉ ሓይሊ ጸላይ ብመንፈስ ክንከይድ ሃብካና ዘይፍታሕ ፈት ድማ ብስቡኻ ፍቕሪ ግበርካና ኣብ ማእኸልና ኮንካ ድማ ኣረቅካና ኦ ጎይታ ነቶም ነቶም ዝልምንኻ ስምዓዮም ኦ ጎይታ እዞም ልምንካ እውን ኣይንከሰስ ኣብ ግዜ ክሰስ ዓወትሃለና ካብ መተና ፀላኢኻ ክንህለኻ ዘይቋል ፀሎት ሃበና ኦ ዘለዓለማዊ ንጉስና ንመመለስ ኣፃናን ንዘኽተማት ከዓ ተቐበል ብሓጢኣት ዝረኸሱ ማለት ኣንፅህ ንኣያሱ ኣለብን ንጥፉኣት ምረስ ኣብ ቤት ማእሰርትን ዘለዉ ኣድህን ኦ ጎይታናን ኣምላኽናን ብሮ መንግስቲ ናትካ እዩ እስመ እግዚኦ አምላክነ መንግስት ቡሩ አሜን አሜን ይበሉ መላእክተ ሰማይ በኪዳነ ቃሉ በስሉስ አካሉ በቅዱስ ክርስቲያኑ በማርያሙ በስጋ ወደሙ በማይታበ ቃሉ ሰማይን ዘርጋሄ ምድር ዘብርሄ ብርሃን ረድኤቱን አኸርና ተቀደሰ ተባርከ ያውላና በተንሳኤ በዝወና አምላክና ዓለም ዘአክል ምሕረቱ ረድኤቱን አኸርና ቤተክርስቲያን አቆና ምእመና ያህልወና ዝውሁር ዝጎሽ ሰላም ብሰና ኣብ በረኻ ኣብ ጫካ ኣብ ምድረ በዳ ኣብ የብሲ ኣብ በረኻ ዝዓርፉ ነፍሳቶ ኩሎም ህዝበ ክርስቲያን ሰማዕታት ኤርትራን ሃገርና ኤርትራ ብሌሌትካ ሃልወና ነፍሰ ብፁዕ ቅዱስ ሊቀ ጳጳሳት አቡነ ጦርዮስ ምስሪያ ጻድቃን ደምረና ዘለና ኣብ ሰላም ብፍቅሪ ብሓድነት ነስኢር ሃልወና እስከ ብርሃን መስቀሉ ብሰላም ፀሓና ኣብ ሽግር ኣብ መከራ ኣብ ስቃይ ኣብ ማእሰርቲ ደሎ ንኩሎም ኣስረሎም ኣምላኽ ኣብ ሰማያት ዝነብር ኣቦና ዋትካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግናና ንሕና በደልና በደሎም ከም ዝሓደግናሎም በደልና ወስሳና ይደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕልናኺ ድንግል
ብስጋኹን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ንስኺ ካብ እንስቲ ብርኽቲ ኢኺ ፍረ ኸርስኹም ብሩኽ ኦ ምልእቲ ጸጋ እግዚኣብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቱ ወድኺ ምእንታና ምሕረት ለምንልና ኣሜን ቅዱስ ቅዱስ ማረነ ቅዱስ ቅዱስ ማረነ ቅዱስ ተሳሃለን እግዚአብሔር ምስለቺ ኣብ ብቁር ወልድቺ ከመ ይስረይለና ኃጣውኢነ የሎም ለአብ ወወልድ ወመንፈስ ቅዱስ ለጸሎት ተሳለነ ምስለ መንፈስከ እግዚአብሔር ኢየሱስ አምላኽና ቅዱሳን ተግባራትካ ንጹሕ ሓባራትካ ንዝሳትኩም ትሪእዎ ዘለኹም ክሪኡ ብዙሓት ነቢያት ጻድቃን ደለዩ ግና ከይርአዩ ንዝሳትኩም ዝሰምዑ ዘለኹም ግና ከይስምዑ ናታትኩምና ዝሪኣ ዘሎ ዓይነትኩም ሰብኣ ዘላ እዛንኩም ብፃዕሪ ዘልካዮ ኣነም ከምኣቶም ቃል ቅዱስ ወንጌልካ ክንሰጠን ንሕሰረኒ ብፀሶም ቅሳን ብቕዓት መረና ወንጌል ቅዱስ ድዋነ ለሰሚዐ ወንጌል ኣምላኽና ካባኻ ንዘለዮ ክንረክብ ኣብ ጥልሉ ንመልን ዘክርና ዘዘክር ወዚሕ ኣምላኽና ወዝቐደሙና ኣዕርፎም ዝሓመቑ ድፋሕውዮ ናይ ኮናና ህይወት ናይ ኮናና ነስዋ ናይ ኮነ መድሃኒት ኣብ ኮነ ተስጢ ሳይኸሙ ምስጋና ካስካ ብኣርያም ናባኻ ነቕርብ ኣለና ዛቲ ዕለት እንተ ገብረ እግዚአብሔር ንትፌሳህ ወንትሐሰይ ባቲ ኦ እግዚኦ አድህንሶ እታ እግዚአብሔር ዝገበራ መዓልቲ እዚኣ እያ ብኣኣ ዘተሓድወስን ንተሓድወስን ባህ ይበለናን ኦ እግዚአብሔር ኣድሕንኮቶ መዝሙር ዳዊት ምዕራፍ 118 ፍቅዲ 25-26 This is the day the Lord has made. We will rejoice and be glad in it. Save now, I pray, O Lord. Psalms 118, verse 24-25. Zati elezi انت جبر እግዚአብሔር ንትፈሳህ ወንትሐሰይ ባቲ ኦ እግዚኦ አድህንሶ
እግዚአብሔርን ረሳት ወነታደቃቂ እግዚኦ ዕለት እንተ ገብረ እግዚአብሔርን ሕዝበ ሳህል ወነታሰይ ባዜ ወእግዚኦ አድንሶ እንተ እንተ ገብረ እግዚአብሔር ንትበሳይ ወነታረቃቂ ኦ እግዚኦ እግዚአብሔር በሁሉ መንፈሳዊ ባርከና እንቀድሰና ልዑል እግዚአብሔር በሁሉ መንፈሳዊ ባርከና እንቀድሰና አሜን። ልዑል እግዚአብሔር በሁሉ መንፈሳዊ ባርከና እንቀድሰና ልዑል እግዚአብሔር በሁሉ መንፈሳዊ ባርከና እንቀድሰና ነብስ ቤተክርስቲያን በታውና ኹሻ መፍራህን ምንቅቃጥ መስቀል ብሎም በብጅ በሰዓት መስግኖ መጣርቴ ሕብረት ዘለዎ ይጎደና ለሙሳን ዘዓለም ዓለም አሜን። ኦ እግዚአብሔር አምላክና መድኃኒና መፍቀረ ሰብ ንዑሳን ደቀ መዛሙርትካን ኣገልገልትካ ንጹሓን ሃዋርያትካን ክሳብ ወሰን ዓለም ዝለትካ ምሳኻ ናይ መንግስትኻ ወንጌል ክሰብኩ ክምህሩን ኣብ ውሽጢ ህዝብካ ዘሎ ኩሉ ደዌን ኩሉ ሕማም ካህውን ካብ ዓለም ኣቕዲሙ ዝበረኽኩ ምስጋ ክምህሩን ዝረኣይካ ምሳኻ ሕጂኻ ኦ ጎይታናን ኣምላኽና መድሓንካ ፅድቅኻ እንዳኣኸልና ናይ ልብና ናህለና ንዓይንቲ ኣብርሃና ቀርመ ጌርካ ብፅዓት ክንሰመ ዝባና ግበረና ከም ሰማዕና ይኽንስር ሃንበር ክንሰምታ ኣይኹን ካብ ክንዲ ሓደ 30 60 ሚእቲ ሰናይ ፍሬ ኣብ ህይወትና ክባርኽ ባርከና ንህዝብካ ኣብሳኽ ትሃድግ መንግስቲ ሰማይ ዝዳልወና ንከውን ብሩክ እግዚአብሔር ኣብ ኣኀዚ ኩሉ ዓለም ኣምላክን ዓድወት ወልድ ዋሕድ እግዚእነ ኢየሱስ ክርስቶስ መድኃኒት ብሩክ መንፈስ ቅዱስ ጰራቅሊጦስ መጺ ኩሉና ዓድወት አሊ ሉያ ዎሙ ወአጽምዑ ወንጌለ ቅዱሰ ዜና ለእግዚእነ ወመድኃኒነ
መድኃኒነ ኢየሱስ ክርስቶስ መንፈስከ በአማን ቅዱስ ስብሐት ለከ ክርስቶስ እግዚእነ ወአምላክየ ኩሎ ጊዜ ተፈስሖ በእግዚአብሔር ዘረዳነ ወየብቡ አምላክ ያዕቆብ ንስኡ መዝሙር ወሃቦ መዝሙር አዋዝ ለመሰንቆ መንግሥቶ ወጽድቆ ዘአውፈኒ አውፈይኩከ ነሱስ መቀርበት መንግሥተ ሰማያት ከፍቅዲ ሓደ 17 ወንጌል ዮሐንስ ምዕራፍ 10 ቃል ፍቅዲ ሓደ 7 ትንሣኤ ኢየሱስ ክርስቶስ በታ ደመይተ መዓቲ ሰውን ማርያም ደለወይ ገና ሰልማት ከሎ አንጊሃ ናብቲ መቃብር መጥበት እቲ እምኒ ከዓ ኣብ ኣፉ ናገረት ተፈንቅሉ ኣየብሎ ስለዚ ንሳ ጎያ ንስሞን ጴጥሮስ ናብቲ ጎይታ ኢየሱስ ዘብኩሮ ኣብ ወዲ መፅያ ንጎይታና ኣብ መቃብር ወሲዶሞ ኣበይ ከም ዝደልብዎ ኣይፈልጥን ማለት እዩ ሽሙ ጴጥሮስን እቲ ሰማይ ወደ መዝሙራ ወፁ ኣብቲ መቃብር እውን ገቡ ክልቲኦም ብሓንሳብ እሞ መትፋኒ ንግመክር ንጴጥሮስ ቀድሞ ኣብቲ መቃብር ተበፅሐ ገይ ንግራ ተመደ ኣብቲ ኣብኡ እቲ መግለፅ ረአየ ክራኸየና ኣቶ ሽሙ ስምዖን ጴጥሮስ ዝድፊኡ መፁ ናብቲ መቃብር ኣተወ እቲ ወደ መዝሙር መግለጽ ተነግሮ ረአዩ እቲ ኣብ ርእሱ ዝነበረ ኣረብያ ንበይ ዝተተወለዱ ነገር ደስ ኣይነበረ ቅድም ናብቲ መቃብር ዝመፀ ከዓ ወዲ ወገን ኣተለዩ ድማ ኣመነ ምክንያቱ እቲ ካብ ቦታ ክተስኢሉ ይግባእ እዩ ሓሳብ ኣብ ዝነበሩ ሽሙ እቶም ደቂ መዛሙርትን ናብ ቤቶም ተመልሱ ማርያም ግና እቲ ኣብ መቃብር ደው ኢላ ትበኪ ነበረ እናበኸየት ናብቲ መቃብር ድነን በለን ኣብቲ ስጋ ኢየሱስ ክርስቶስ መፅዓዳ ክዳውንቲ ዝተኸደኑ ክልተ መናእሰይ ሓደ ምራስ ሓደ ኣብ ፍርያት ንስኹም ድማ እቲ ኣስተምሲ እንታይ ኣፍኪርኪ ኣሎ ንስኻ ጎይታዬ
ቀዳሜሁ ቃል ውእቱ ቃል ውእቱ ቃል ሆነ ዋልለሌን ወሪነ ስብሐቲሁ ለመስዋዕቱ ዋህል አላያ ቃለ እግዚአብሔር ወሥጋሆኒ ሁሉ ዝሓዝካ እግዚኣብሔር ኣምላኽና ቃል ቅዱስ ወንጌልካ ክንሰምዕን ክንሳለመን ብኡ ደስ ክብለናን ብቕዓት ገበርካናነ ዝገበርካና ነመስግነካ ኣሎና ደጊምና እውን ቃል ቅዱስ ወንጌልካ ኣብ ልባትና ክፅሕፈልና ልምንን ንጸልና ኣሎና ጎይታና ኢየሱስ ክርስቶስ ኣብዝኣተወሉ ኣብዚ ቤተ መቕደስ እዚ ልማኖና ተቐበል ንዓና ንህዝብኻን ይቕረተኻን ምሕረትካን ለኣኸልና ብሓደ ወድኻ ምስጋናን ክብርን ናትካ እዩ እሞ ንዘለዓለም ኣለ ንኡሰ ክርስቲያን ምስለ መንፈስከ ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር
ለጸሎት ዲዮ ተሳ ሰላም ለኮልክሙ ምስለ መንፈስከ ረቂብና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ቅዱስ ኣቦና እንጠኒዮስ ነብሶም ከዕርፍ ንልምና ኣለና ስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ሲምለነ የንትየሁ ኖላዊ የርህ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር አበዊነ ብፁዓት ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት ተሳሃለነ ስለ መንፈስ እዩ በተዛቴ ቤተ ክርስቲያን ቅድስት ወማይበርነ በውስቴታ ኩልነ በጥበበ እግዚአብሔር ጸሎተ ሃይማኖት አመንባሉ አምላክ እግዚአብሔር አሐዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ
ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚአብሔር እግዚአብሔር ናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልደ ኣዋህዱ ናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወለደ ቅዱስ ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ዘይኮ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ ይኹን እንታና ነቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጲላጦስ እንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቶም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ዘንሰብ ብኽብሪ ናብ ሰማይ ዓረገ፣ ኣብ የማነ ኣቦ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግሥቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉ ነመስግኖን ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሕድገት ሓጢአት ብሓንቲ ጥምቀት ንኣምን። ትንሣኤ ሙታን ንዘለዓለም ዓለም ህይወትን ተስፋ ንገብር አሜን። ትንሣኤ ሙታን ወሕይወትን ነዚ ናይ ቻንጫ ዘስተሃጨረ ወይ ሰሓቕን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተክርስትያን ዝቆመ እንተሎ ንጎይታና ኢየሱስ ክርስቶስ ደም ዝቐጥዖን ኣብ ልዕሊኡ ደም ዘሽካዕለለን ይረዳእ። ኣብ ትንዲ በረኸት መርድም ኣብ ትንዲ ሕደት ሓጢኣት እውን ካብ እግዚአብሔር ጀሃነመ እሳት ዝቕበል እዩ። ተሳሃለነ መንፈስከ
ስብሐት ለእግዚአብሔር በሰማያት ወሰላም ስምረቱ ለሰበሰብ ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ይቅር በሉልና Forgive me. እግዚአብሔር አምላክነ ድምካይ ቅድስ መግሳት ለለትና በኒ ድግለና መሰኖ ጭጋይነ ከመንነኒ ንግዛ በሰነ ተባን እግዚኦ ሰመንሶ ታላድህና አበልሃን ኩሎክስ ምዚያ ከይቲ መንግስት ኃይለስ በሰላም ቅዱስ ገብርኤል መልአኩ ሰላም ለሰኝ ያቻው ሰላም ለሽሩታ አንቲማን ሰው ዘጋጀ ክርስቶስ ከመሰለና
በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እርዝእ ነፍሶ በሰላም ወይስም ለነ የንቴሁ ኖላዊ ዋቃቢ ዲበ መንበሮ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያግብቱ በጸሎቶሙ ወበስእለቶሙ እስጢፋኖስ ድኩም ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝሆኖ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሓማነትን ከም ዝረሓቡ ግበረልና እምነት ቅዱስ ስላሴ ይኸውን ክሳዕ መወዳእ ሰዓት ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ምርሓዮም ብሰላም ብጥዕናን ድማ እንዳቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሶ ከበብ ብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህቲ ብመጋረጃ ብመጻሕፍትን ባባት ብኣቑሑ ቤተ መቕደስ ንዝሓሉ ይባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራሕራሓሎም ኣብ ቅድመ ፍረን መደንገፅን መንበርካ ምፅዋት ንዘቕረብካ ኩሎም ተቐበለሎም ንተጨነቐ ሰብነት ኩሉ ሓጉስ ብጽኑዕ ማዕሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእቲ ተታሓዙን ኦ ኣምላኽና ብምሕረትካ ድሕኖም ኦ ኣብ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኸውን ዘክረኒ ኦ ጎይታ ህዝቢ ከዓ ድሕሪ ንስኻውን ባርኽ ንዘለኣለም ሓልዎምን ዓብዮምን ማሮሙ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን እለዝነብሩ ተንስ ውስተ ጽባሕ ነጽሩ ተስፋ ገሃደ ዋስተ
ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐቲከ ተዘከረ መንግሥትከ ተዘከረ እግዚኦ ሊቅነ ተዘከረነ ውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘሃሎከ ዲበ ዕፀ መስቀል ቅዱስ አንስኡ እደዊክሙ ቀሳውስት በይእቲ ሌሊት ናምን ከመስጡ ውእቱ በአማን አምንም ወአምላክነ ከመ በአማን አምንም አሜን
نآمن ونتعمد نسيبك ويزينا وأملاكنا زنوته بعدنا آمين. نزيانو موتك اكفيه وتنسيك من إرقادك وداكن أمتعادك نسيبك ونطعمنك نسلك ونحسبك وعاك وإكدينا وأملاكنا አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳሃለን ኩሉ ልብን አሰብኩ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸድወ በከመ ሀሎ እልወ ወይሄሉ ለድል
ልደት ለዓለመ ዓለም በዘዚአከ መንፈስ ቅዱስ ወፈውሰነ በዝንቱ ፍርፍቆራ ከመፍቃየውም ዘለኩሎ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ወቡሩክ ዘየነጽእ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ብሩክ ለይኩን ጸጋ መንፈስ ቅዱስ ለጸሎት ተሳሃለነ ምስለ መንፈስከ
በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ዕለትነ ሀበነ ዮም እግዝእነ አበሳነ ወጌጋየነ ታበሰለነ ኢጣብያ እግዚኦ መንሱት አድነነ ወአድኀነ እምኩሉ እስመ ዚአከ ይእቲ መንግሥት ዓለም በከመ አምላክነ ዋቆ በከመ አበሳነ በከመ አምላክነ ዋቁረከ አበሳነ ሰራዊተ መላእክቲሁ ለመድኃኒነ ዓለም ይቀውሙ ቅድሜሁ ለመድኃኒነ ዓለም ወይቸልልዎ ለመድኃኒነ ዓለም ሥጋው ወደሙ ለመድኃኒነ ዓለም ለመድኃኒነ ዓለም ዚአሁ ለክርስቶስ ንገንዎ ሆሃተ መኳንንት ለትቃወሙ አዜዞ ርዘቅሞ ስዴዶ ለኤል እግዚአብሔር ነብራት ቅድሜከ እግዚኦ ነገድ ወንሴብሐ
ጽር ቅዱስ አሐዱ ወልድ ቅዱስ አሐዱ መንፈስ ቅዱስ እግዚአብሔር መንፈስ
እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ለወስተ ንስሐ ሃሎ ጅሙ አዜዞ ርእሰን ኣብ ንስሓን ዘለዉ ህዝብኻ ተመልከት ከም ዕቤት ለውሃብካ ቅርበለሎም ከም ብዝመሬትካ ከዓ በደሎም ደምስሰሎም ካብ ኩሉ ከዓ ሰውሮም ይሓልዎም ዝቐደመ ኣበስኦም ሰላም ኣቕረልካ ነብሶም በቂያ ኩኖም ናብ ቅዱስ ቤተክርስትያን ካብ ፀምሮም ብሓደ ቁጥኻ ብጎይታና መድሓኒና ኢየሱስ ክርስቶስ ብሞገሱን በምሕረቱን ምስኡ መንፈስ ቅዱስን ምስጋና ፅንዓትን ብኡ ዘለካ ለምክሳዕ ዓለም ኣምስኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ናይ ባቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ከብኡ ዝቕበሉን ህይወትን መድሓኒትን ስለት ሃጢኣትን ዘብዩ አሜን እዚ ናይ ባቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ ዝቕበሉን ህይወትን መድሓኒትን ስለት ሃጢኣት ዘብዩ አሜን እዚ ናይ ባቂ ንኣማኑኤል ኣምላኽና ስጉኡን ደሙን እዩ አሜን
አሜን አሜን አሜን። ክሳብ ሃሪ ዘንፋስ እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮቱ ሓደ ዝገብሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስ ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምንታና ምእንቲ ህይወት ኩልና ኣልፎ ዝሃቦ እዩ። አሜን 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 አሜን። መለኮቱ ከም ተሰይቱ ከቶ ሓንቲ ሰዓት ከም ቅፅበት ሃይነ ከም ዘይበለየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንህድገት ሃጢኣት ክኸውን ምንተና ሃሊፉ ዝሃቦ ኣሜን አሜን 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 አሜን። እመኑን እዚ ናይ ጎይታናን ኣምላኽና መድሓኒትና ኢየሱስ ክርስቶስ ስጉኡን ደሙን ከም ዝኾነ ንኡ ምስጋና ክብርን ስግደትን ዝግብኦ እዩ። ምስ ለዋ ሰማያዊ ኣቡን ምስ ማይ መንፈስ ቅዱስ ክሳብ ዝዓለመ ዓለም አሜን። ኦ እግዚአብሔር እግዚአብሔር ኣብ ሃዘ ኩሉ ዓለም ኣምላክ ወልድ ዋህድ እግዚእ ኢየሱስ ክርስቶስ ወሩክ እግዚአብሔር ኣብ ሃዘ ኩሉ ዓለም ኣምላክ ወልድ ዋህድ እግዚእ ኢየሱስ ክርስቶስ ኦ እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እነሆ ሓደ ወድኻ እንታይ ሞይቱ ይሞት በዚ ኩሉ ሓጢአትያ ናሕስየለይ ኣብ ቀራንዮ ዝፈሰሰ ድፅምር ወድኻ ምንታይ ይጠርዕ ኣሎ ዝዛረብን ናይ ባርያኻ ሓጢአት ዘስተስርይ ይኹን ምንቲ ደሙ ተቐበለለይ ከመይ ፍቅር ወድኻ ምእንቲ ከስምረካ ኩናትን ሽግርን ተቐቢሉ እዩ ምስራሓንኩ እውን ሰይጣን ኣብ ልቡሽ ልበያትዩ መንትጉ ወጊን እዩ እሞ ኦጎይታ ንሱ ጽኑዕ ክሳት ስለዝኾነ ምሕረትካ ሃበኒ ብምኽንያት ሓጢአት ቀሲሉኒ እዩ ካብ ህይወተይ ካብኻ ክፈሊ ንዓይ ንምስሓት ካብ ዘይጸግብ ዘይቋርጽ ደፋር ሰይጣን ኣድሕነኒ ኦጎይታ ንስኻ ንጉሰይን ኣምላኸይን መድሓኒነይ ኢኻ እሞ ንዓይ ባርያኻ ነፍሰይን ስጋይን ክጸልይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክትሓድር ዝግባአና ኣይኮንኩን ኣነ ቆጢዕካየ ኣብ ቅድሚኻ እውን ስራሕ ሰሪሐ እየ እሞ ባርያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝካ ብፍራስ ኣርሲሐ እየ ገለ ሰናይ ግብሪ የብለይ እንተኾነ ግን ፍጣርካ ምእንቲ ምድሓነይ ሰብ ስለዝኾንካ ምእንቲ ክቡር መስቀልካን መሕወይ ስለዝኾነ ሞትካን ኣብ ሳሰይቲ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓርኒ ደኣ ይቕረበለለይ ኦ ህይወት ዓለም ብኡ ስርየትን ሓጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልትን ሰማዕታትን ጻድቃንን ኩሉ ሰዓን ዘላለም ዓለም ኣሜን። ቅድሜካ ኣለኹ ሕጂኻ ኣበሳይ ኣይትዘክር ዝተዋሃበኒ ጸጋኹም ምሳይ ዝኾነት ረድኤትካ መስግነካ ኣለኹም ዝዓለም ተነብር ናይ ህይወት ብርሃን እግዚኣብሔር ብዘሎ መዓልትን ለይትን ንኣና ንባሮትካ ብሰላም እንዳሃለኻ ጽንዓትን ዕቕበትን ሂብካና ኢኻ ኦ ጎይታ በዚ ሕጂ ዘሎ ወርሃንን ብድሓር ዝመጽእን ይባረኽ ብጎይታና ብኢየሱስ ክርስቶስ ምስ መንፈስ ቅዱስ ምስጋና ስልጣን ብኡ ዘለካ ሎ ክሳብ ዓለም ስጉ ምስጋና ደምስ ደምና የዋሃደልና ሰላም ዝህድረ ሰላም ኣእትወለና በትንሳኤ ቤዝወና ዝወፈሉ ጎሽ ብሰላም መሰልና ዘለና ኣብ ሰላም ብሓድነት ያርሓልወና ቅዱስ መንፈስ ይልኣኸና በረኸቱ ረድኤቱን ዓደልና ንዓለም ዝኣክል ምህረቱ ረድኤቱ ይልኣኸና ኣምላኽ ኣቡነ ዘበሰማያት ኣቡነ ዘበሰማያት ቅዱስ መቀደስታ መንግሥተከ ወይኩን ፈቃድከ በከመ በሰማይ ወጋጋየነ ከመ ንሕነኒ ለዘአበስነ ኢታብአነ እግዚኦ ሰአልና አድኅነነ ወአርሐነ ኩሉ እኩይ እስመ ዚአከ ይእቲ መንግሥተ ኃይል ወስብሐት ለዓለመ ዓለም ክብር ይመጣ ሰላም ለሽ እግዚእነ ወአምላክነ መድኃኒነ ኢየሱስ ክርስቶስ ከሃሊቀ ካህናት ሰራይ ኃጢአት ደምሳሴ አበሳ ወልዱ ንብርክታት የምሕረት ስልጣን ዝወሃቦ ብለአብ አንትሙ አበወየ ካህናት ጸሐወየ ዲያቆናት አግብርት ሃይማኖት አይድ ወፃት ደናግል መነኮሳት ኩሉ ፍትሐን ወፀሐነ ይረስየን ይረስየኩም ኩን ድሏን መንግሥተ ሰማያት
ሀበነ ሥጋከ ወዘከመ ንኩኔ ሥጋከ ወደምከ ሀበነ ንኩኔ ሥጋከ ወደምከ ሀበነ ንኩኔ ሥጋከ ወደምከ ሀበነ ንኩኔ ሥጋከ ወደምከ ሀበነ ንኩኔ በእንተ እግዝእትነ ማርያም ሕጽበነ ወአንጽሐነ እምኃጢአቴ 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 በሐልዮ በገቢር ዝተገብረ እግዚአብሔር መሳጢአት እግዚአብሔርም ሰላም ለኪ ዘንሰግድ ለኪ ማርያም መናን አስተበቃች ማርዌናዊ ተማይፀን ብግበታ እምኪ ወያኬ አቡኪ ማይበረ ዮም ድንግል ባርኪ ሰላም ሰላም ለመልካሃና ወያቄም በርሳኖሙ ጥሉል ዘወለድዋ ለማርያም አንሰበርኩ ፍጹም ዋተመልክየ በእደ ማርያም ለዓለም ለዓለም ዋዲ በሰላም ተማይፀነ ድንግል መስዳንሺ ንጹሕን ተለብሶ ወበቺራንሺ ጽኖ ዘይትሄየሶ መፍቀሬ አምላክ ገብረኪ ዛወፍያኪ ነግሶ ታግርሪ ጸሮት አይተአትሮ ነሶ ዋበኪ መቀድና ስዳሁ ወነፍ ናዛዚትነ እምሃዘነ ዋሃይለ ውርዙትነ እምርሳነ በማሕፀንኪ ተጸውረ ብሎ የመዋል ሕፃን ማርያም ተስፋ ለቅዱሳን በጊዜ ጸሎት ወዕጣን በጊዜ ንጹሕ ቁርባን ተናስሶት ነነይ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካቤ በይነዛ አቅረብ ኩለቺ ንስቲተ ቃለ በዚህሙ በረከታቱ ሱኪ ማሳከርቤ ነዳይ ብእሲ ወለዘረከቦ ምንዳብየ ህብስተ ከፈትቲ ኢሳያስ ይብየ ክልተ ኢድና ክንገብር ሰለስተ በዚህ ናይ ሰብኡት ዋያነ ዓለም አንትሙ በብዙ ትዕግስት አሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ኢንሳነ ሞት ማኅበረ ሥላሴ አንትሙ ትዝክሩነ በጸሎትክም በእንተ ማርያም ሞት ተማኅፀነ ለክርስቶስ ወሥጋሁ ወደሙ አግር ጸራ ታሕተ እገሪሃ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ
ማርያም መሐረነ ክርስቶስ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አድኅነነ ማርያም ወልጅ ኃይሎ ይክፍለነ ልዩ በእንቲአነ ወበእንተ ኩሎሙ ክርስቲያን እለይቤሉነ ግበሩ ተስካሮሙ በሰላም ወበፍቅር ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ዘኢል ዘመን ዘእንበለ ኩነኔ ሀበኒ እድበር ፍሬ ከማስተርኢ በስባት ወየወለደ ዘደብር ከፈቃደ በተአምኖ እጽዋን ከሃብ ወእጽ መንግሥተ እስመ ኃያል አንተ ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ወለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ
እስመ ኃያል እኩት ወስቡሕ ከስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለሙ ለዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለሙ ለዓለም። ቅዱስ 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 ስሉስ ዘይትነገር አበኒ ከመ እንሣእ ለሕይወት ሥጋ ወደም ዘእንበለ ኩነኔ ሀበኒ እግዝእትየ ዘያሰረከ ከመ አስተርእየከ ወየውለከ ዘገብር ዘዚአከ ፈቃደ በተአምኖ እስየዋ ይሰከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም።
እስመ ኃያል አንተ ወትቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወትቡህ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር ሀበኒ ከመ እንሣእ ለሕይወት ዘነሥጋ ዘእንበለ ኩነኔ ሀበኒ ከፍርየ ዘያሰብክ ከማሰሪ በስብሐቲከ ወሕያው ለከ ዘገብር ዘዚአከ ፈቃደ በተአምኖ እፄዋከ መእተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በኪሮቱ ሰብህዎ በከመ ብዝሃ በዩ ሰብህዎ በቃለ ቀን ሰብህዎ በመዝሙሩ መሰንቆ ሰብህዎ በከበሮ በትር ሰብህዎ በአውታሮ በእንፂራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት አቡን ለእግዚአብሔር ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ወኔት ማሐፀን እንዘ ንሴብሖ
እግዚአብሔር አምላክነ ንጉሥ ወአምላኬ ወባርክ እስሙ ቅዱስ ለዓለመ ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ወነ እምስዳሁ ቅዱስ ወእምደሙ ክቡር ለክርስቶስ አሚረ እባርከከ ወሸብር እስምከ ለዓለም ወለዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ወናይድዌ ኤዞ ይደልወነ ከመ ንሳዘፍ ክብርተ ወቅድስተ እግዚአብሔር ነገር አፌወ ኩሉ ሥጋ ይባርክ ለስምከ ቅዱስ ለዓለም ዓለም አቡነ ዘበሰማያት ኢታብአነ እግዚኦ መንጽሔ ነፍስ ታይዳል መንጽሔ ነፍስ ከም ብሓዲ ኩሉ እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ንልመና ኣለና ልመና ሰበይና ዘይተቆጣዕና ምሕረቱ ኸበና የርሐቐን እሞ ከመይ እግዚአብሔር ኣምላኽ መሃሪ እዩ ል ዮ ኣምላኽኻ ኦ ጎይታ ናይ ኩሉ ንጉስኻ ኦ ጎይታ ኩሉ ዝሓስካ ኢኻ ኦ ጎይታ ንኩሉ መላኺኻ ኦ ጎይታ ንኩሉ መድሓኒ ኢኻ ኦ ጎይታ ንኩሉ ፈራዲ ኢኻ ኦ ጎይታ ንኩሉ ወጎይታ ኩሉ ንኩሉ ፈራዲኻ ወጎይታ ንኩሉ መሂብኻ ወጎይታ ንኩሉ መጋቢኻ ወጎይታ ንኩሉ ሰሳይኻ ስጋ ወድኻ ምስጋና ሓደ ከም ዝገበርካ ደምቁኻ ምስ ደምና ከም ዝሓወስካ ከም ዝሓወስካ ንኣኻ ምፍርሃ ኣብ ህሊና ኣብ ልብና ሰናያት ኣምልኾትን ኣብ ህሊና ኣሕድር ንሕና ስጋውያን ማሓደ ስጋይና ናሰርሕ ብሕጊ ስጋይና ንነብር ብመገዲ ስጋይና እውን ንነብር ንስኻ ንኣና መንፈሳዊ ግብሪ መሓረና መንፈሳዊ ሕጊ እውን ኣድበበና መገዲ መንፈስ መሃና ለእመ እስመ ለነ ለኃጥኣን ለእመ መሃረነ
ባርከ ውእተ ሚረ ትሰመይ መሃሬ ወለጻድቃንሰ ምግባሮሙ ትምህሮሙ ወትኤስዮሙ በከመ ጽድቆሙ ይትስክር ለነ አበሳነ ዘትካት ፍጡነ ይርከበነ ሳይልከ እግዚኦ ሀቤከ ንጸርህ ሀቤከ ናወዩ ሀቤከ ንስእል ለዓለመ ዓለም ሽቡ ምስጋና ዞም ምስሎምና የዋህደና ሰላም ዝህደር ሰላም አልቶለና ዝተቀደሰ ተባርኸ አውዳትረና በትንሱአይ ቤዞና ንዓለም ዝኣክል ምሕረቱ ረድኤቱ ዝለኣኸና ኣብ ሰማያት እትነብር ኣቦና ይቀደስ መግስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ናይ ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከምዝሓት በደልናን ኣበሳናን ሕደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ናትካ እሞ ኣሜን። ኦ ናይ ቅዱስ ገብርኤል መልኣክ ሰላምታ ውሕልናኺ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ስኺ ካብ እንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። تعال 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 سامسك برا
ራይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። أنا دي ولا خباي تردات نجن سمعت له لحن حاشا تبعي أبو خلو هنا مايكروفون نجر كتقرع دليات النيامو راي دحان تغنيكم دحان دحاديركم كملكم عارفينكم دحاني نازلنا ساعات خندي له ساعات حدا فرقان حقي الفرح بالله مززريكم ذلو خمزي لكم نقح خمسي من انتاي كم زنك حكم وكان دعي هلاوينا يبونا دخون كم غيرن كحكم لا راي እግዚአብሔር አምላክ ተመስገነ ይሁን ሞኖ አውደ ዓመትና ድማ መሊሱ ዓዚዙ ብባረኸት ናይ ኣቦና ከነብዕሎ ኸ ኮይንልና ሞ እግዚአብሔር አምላክ ተመስገነ ይሁን ሓደ ዓብ ጸጋ እዩ እወ ኣብቲ ትጽላል ኣቦታት ካኾንካ ከተብዕሎ ኣብቲ ኣባይቶ ኣብ ቤተ ክርስቲያን ኣብ ጉዕዞ ብዝኾነ ብትሕቲ ቦታትካ ክትከውን ኣይርከብን እሞ እግዚአብሔር ይብና ግን ኮይንልና ኣሎ ሎሚ ስለዚ ኣምላኽ ተመስገነ ይኹን ኣቦና እዮም ክምህሩ ዝግባእ ነይሩ ግን ኣብ ቅዳሴ ስለ ዘድከምናዮም ሕጂ ንእሽትለይ ድሓን ንስኻትኩም ከም ፍቓድ ግበሩ ስለ ዝበሉ ካባይን ካብ ኣበይ መርጌታን ከዓ ዕጫ በፂሓትና ኣነ ከይነውሖም ግደፉ ተበልክዎም ኣብዮምን እዩ حج نقح لكم نشتي حد تاريخ قبران اشتي فرقة بتجرينيا فرقة دما بإنجليزية نزوم دقنا تخون هراي سمع لا هراي እግዚአብሔር አምላክ ተመስገነ ይሁን ሰላም ዝኾነ ቀኒና ኣታ ክጥዕም ጥራይ ይኸውን ከሎ እዚ ከስዐ ደኽንብሎ ጨጎራ እንታይ ሕጂ ድማ ገለ መለኽኣት ወይ ኣብ ክንጎይ ኢና ኣመሊስና ከነጥፎ ሓቂ ኢኹም ምስጋዳይ መሓሸናን እስከ ገለ እግዚአብሔር አምላክ ናብ ዝለውጥ ዝንእቶ ከአምላክ እቲ ዝሓለፈ ሰሙን እግዚአብሔር ይቀበለልና ትርጉም ናይ ትንሳኤ ሎሚ እንታይ እዩ ትርጉም ናይ ትንሳኤ እንታይ እዩ ንዓይ ኢልና ክንሓታ ንነብስና ሕጂ ኣነ ናብቲ ክርስቶስ ከምዚ ኢሉ ተንሲኡ እቲ ኣብ መፅሓፍ ቅዱስ ተፃሒፉ ዘሎ ተነጊርና ዘሎ መረጋገፂ ክርስቶስ ብሓቂ ከምዚ ተንስአ أو يكون كون كأتو جن انتاي ترجو من عاي تنساء زبل كريستوسي إذا كان سجدو زقننا أب سمون حمامات عمق أبيلنا خنستون تنزقننا سلي زبط حمكرة كستنتن كأني أبت مكرة جنا يتودن أما كرة يتودن كومونير تزخون كاب عالم سعورات ودقات مخنانيرنا جن بمنتاي تزازيمو بعوت بتنساء تزازيمو نحنا كابلدت ካብ ፅንሲ ክሳብ ትንሳኤ ኢና ናይ ክርስቶስ ህይወት ንሪኣ ኣብ ኣዴና ቅድስት ድንግል ማርያም ኣብ ማህፀና ክሓድር ከሎ ብስራት ናይ ድሕነትና መስርሕ ተጀሚሩ ጎይታ ተወሊዱ ተበሲርና መድሓኒ በቲ ስቃይ መስቀል ሓሊፉ ኣብቲ ዓርቢ መዓልቲ ዓለም ኣጣቂዓ ተዓዊተ ኢላ እቲ ንጉስ ሰማይን ምድርን كم حدا كتاري كم حدا شفتا كم حدا سراقي بخندي لاقتن مغرفتن بتفتافن كاب اف حطان مصفعتن انها تساقيه موته تبهيلو ام مسقل كله بزحات الاقيصوم نخالوت ادحان ننبس كن فدحنا يكالني لهم اتمسرح مدحان ناي مدهاني ألم تمستير زي مفلاطهم قرب بيلوم سي إذا كان كمنتاي خون سلم منتاي كم زخون الله أنت زبلو سي
ከመይ ኮን ምተገልጸሎም ነይሩ ከምቲ ኒቆዲሞስ ዝበሎ ብለይቲ ኸይዱ ግን ከም ቆልዓ ገይሩ ኮፍ ኣቢሉ ክምህሮ እንከሎ መምህር ናይ እስራኤል ዝበሃል ዳያኑን ፈረድትን ሊቃውንትን ዝበሃሉ ግን ብላግፂ ሓሊፎሞ እግዚኣብሔር ኣምላኽ ከምዚ ይሰውረና ይፈልጥ የምባል ንሰብ ቀታሊት እያ ንፈልጥ የምባል ዋላ ነቲ ትፈልጦ ክነግሩካ ከለዉ ብካልእ መንፈስ ብካልእ ኣገባብ ክገልፁልካ ከለዉ ዘይትርድኦ ዘይትፈልጦ ነበርካ ከም ትፈልጥ ይሕግዘካ እዩ ይፈልጥ የምባል ቀታሊትና እያ ኣብ እንግሊዘኛ ኣላ ምዞም ደቅና ድሓረ ክንዛረበል ኣይነው ትብሉካ if you know that's it ተወዲኣ ማለት ነው ኣነ ዋላ ሓንቲ ይፈልጥኒ እየ እቲ ዓብዪ ሃዋርያ ጳውሎስ እውን እኳ ንዓነስ ፅንጋፍ ኢሉ ንነብሱ ፅንጋፍ እየ ኢሉ ቅዱስ ዳዊት ድማ እቲ እግዚኣብሔር ከም ልበይ እንዳበሎ ከሎስ ንነብሱ ከምንታይ ኢልዋ ኣነ ሓሰኻ እየ ኢሉ ነስተውዕል ስለዚ ነቲ ህያው ኣምላኽ ኣብ ማእኸል ምዉታት ትደልዮ ስለምንታይ ዝብል ነተን ኣንስቲ ዝመፀን ሕቶ ካብ ወንጌል ሉቃስ እየ ክጅምር ፈሪሀን ገፀን ናብ ምድሪ ምሳድነና ከዓ ንሳቶም ንምንታይ ከ ነቲ ህያው ኣብ ማእኸል ምዉታት ትደልዮ ኣለኹን ንሱስ ተንስኡ ኣብዚ የለን ሕጂ ክትገብርኦ ዘለክ እንዳ ግበራ እምበር ንሱስ ተንስኡ ነቲ ህያውሲ ምስ ምንታይ ኣይትድለዮ ምስ ምዉታት ኣይትድለዮ ኣብ ዘይቦትኡ ኣይትድለይዎ ንክርስቶስ ኣብ ዘይቦትኡ ኣይትድለይዎ ብዘይፅውዖ ኣይትፀውዕዎ ነስተውዕለላ ዘለና ኣብ ዘይቦትኡ ኣይንድለዮ ዝድለየሉ ቦታ ምስ ህያዋን እዩ ብዘይፅውዖ ኣይንፀዋዓዮ ትማሊ ኣብ ትንቢት ኤርምያስ ክትንበብ ከላሲ እንታይ ትብል ነይራ ኣብ ኣፎም ኣሎ ኣብ ኮላሊቶም ግን የለን እግዚኣብሔር እዩ ሓደ ኣቦይ ኣብ ድሕረይ ነይሮምሲ እታ ቃል ፅቢቓ ተረዲኣቶም ይኽብሉ ብጣዕሚ ኣነ እውን ንብዓት መፅያትኒ ኣብ ኣፎም ኣሎ ኣምላኽ ይብሉ ኣብ ልቦም ግን የለን ኣብ ክሊቶም ግን የለን ኣብ ውሽጢ የለን ክርስቶስ ኣበይ ኣሎ ሕጂ ኣባይ ናባኹምን ምስ ምዉታት ምስ ህያዋን ኣበይ ንደልዮ ኣለና ኣብ ገዛና ኣበይ ንደልዮ ኣለና ኣብ ከመይ ዝበለ ኩነታት ህይወት ከለና ነብስና ኢና ሕጂ ቦታ ህያዋን ኣብ መቃብር ደይኮንና ክንደሊ ኣብዛ ህይወተይ እንተፈተሽክዎሲ ወይታ ኣበይ ኣሎ ብኣፈይ ጥራይ ድፅውዖ ዘለኹ ወይስ ኣብ ውሽጢ ኣሎ እምበኣር ከስ ንስኻትኩም እውን ሎሚ ጓህለኩም ግናኸ ከም ብሓድሽ ክርእየኩም እየ ልብኹምን ክሕጎስ እዩ ሓጎስኩም ድማ ካባኹም ዝወስዶ ዋላ ሓደ የልቦን ኣብ ወንጌል ዮሃንስ እዚ ንሃዋርያት ገና ከይኮነ ከሎ ጎይታ ዝነገሮም እዩ ኣበሲርዎም እዩ ክትጉህዩ ኢኹም ንግዚኡ ግን ድሓር ክትሕጎሱ ኢኹም እቲ ሓጎስኩም ከዓ ኣፅኒዕኹም እንተሒዝኩም ዋላ ሓደ ካባኹም ዝወስዶ የለን እቲ ንሃዋርያ ዘተዋሃበ ሎሚ ንዓይ ንዓኹም ድማ ህያው እዩ ግን ኣበይ ክንደልዮ ኣለና እቲ ሓጎስቲ ኣብ ምንታይ እዩ ዝርከብ ኣበይ ተቐሚጡ ኣሎ እቲ ሓጎስቲ ኣበይ ኣሎ እዚኣ ስተላይ ንዓውን ትሕግዘኒ ኮይና ያሰማዕና ኣብ ፈተና ምእንቲ ከይትወድቁሲ ንቑሑን ጸልዩን ኢልዎም ጎይታ እቲ ኩሉ ክሳቐን ከሎ ኣብ ቢታንያ ናብ ስቕለት እንዳተቀራረበን ከሎ ንቑሑን ጸልዩን ኢልዎም ንሃዋርያት ኣብ ፈተና ምእንቲ ከይትወድቁ ኣነ ድማ ሕጂ እንታይ ብለኩም ንእሽትለ ንሕንቲ ቃል ምእንቲ ክንመሃርስኒ ትኽስ ኣይትበሉ ንቑሑ በጀኹ ሓቂ ትርዳእና ደላ ትኽስ ኣይንበል ንእሽትለ ሓንቲ ቃል ንሓዝ እንታይ ኣነ ዓይ ትንሳኤ ትብል ንእሽተይ መልሲ ክንረክብሲ እስኪ ትንሳኤ ንዓይ እንታይ እያ ንቑሑ ኣብ ፈተና ምእንቲ ከይትወድቁስ ንቑሑ ኣብዚ ዝሓለፈ ሳምንታት ብፍላይ ትማሊ ዓርቢ ጎይታ ቅዱስ ቁርባን ምስ ሰርዐ ብሓሙስ ምሸት ሒዞም ኣብ ቅድሚ ፈረድትን ዳያኑን ካብትን ናብትን እንዳጋላበጡ እናመርመሩ መሰኻኽር እንዳኣከቡ ሰባት እናዓደሙ እናወዓውዑ ንጎይታ ሰቂሎሞ እንታይ ትብል ብይሁዳ ተጠሊሙ ፈሪሳውያን ጸሓፍትን እቶም ሰዲቃውያንን ኩሎም ናይ ሓሶት ክሲ መስሪቶም ናብ መን ኣቕሪቦም ናብ ጲላጦስ ህዝቢ ድማ ብናዕቢ ኣብ ክንዲ በርባን እቲ ዘይፈልጥዎ መን ምዃኑ እውን ዘይፈልጥዎ እንታይ ከም ዝገበረ ዘይፈልጡ
ክርስቶስ ይሰቀል ክርስቶስ ይሰቀል መን ይውፃእ በርባን ይውፃእ ንበርባን ፈልጥዎ እዮም እንተወሓደ ቤተሰቦም ዓርኮም ከቲሩሎም ወይ ቀቲሉሎም እዩ ክርስቶስ ግን ዝበደሎም ዋላ ሓንቲ የለን ኣይፈልጥዎን እዮም እውን ነስተውዕለላ ዘለና ዓለም ከመይ ጌራ ከም ትፈርድ ጲላጦስ ከዓ ብዓመፃ ፈሪዱ መሰኻኽር ነንሕድሮም ክጋጨው ከለዉ መርማሪ እንድሕር ኮይኑ እቲ ሓቂ ክፈልጦ ነይርዎ ብቕንኣቶም ከም ዘእተውዎ ፈሊጡ መርትዖ ዋላ ሓንቲ ስኢንሉ ካብ በዓልቲ ቤቱ ድማ ኣብዚ ኣነ ብራእይ ርኤ ኣብዚ ርእሰይ ጻድቕ ሰብኣይ እዚ ኢድካ ከይትሕውስ ኢላቶ ካብዚ ንላዕሊ እግዚኣብሔር ከመይ ገይሩ ክዛረበካ ትደሊ ግን ንመን ፈሪሑ ነቶም ህዝቢ ዓርኪ ቄሳር ኣይኮንካን እንተ ደኣ ነዚ የሕሊፍካ ዝሂብካና ዓርኪ ቄሳር ኣይኮንካን ስለዚ ኣብ ክንዲ ዓርኪ እግዚኣብሔር ሲ ዓርኪ መን ክኸውን መሪፁ ዓርኪ ቄሳር ክኸውን መሪፁ እሞ ድልየትኩም ግበርዎ ኢሉ ነስተውዕለላ እዚኣ ሕጂ ንሕና ንክርስቶስ ኣበይ ንደልዮ ኣለና ምዚኦም ኣብዞም ጉጅለ እዚኦም ክርስቶስ የለን እዚኦም ንክርስቶስ ዝሰቐሉ እዮም ኣባና ዝተፈፀመ እዩ እዚ ንሪኦ ዘለና ኣሕዋትና ደጠሊምና እሕሊፍና ደሂብና የእሲርና ዶ ብግሩብ ብጉጅለ ኮይና በልዎም እሰርዎም ቅተልዎም ደኢልና ንኣሕዋትና እዩ ኣብ ኣይሁድ ዝተፈፀመ ታሪክ ጌርና ከይንሰምዖ ከይነንብቦ ኣባና ዝፍፀም ዘሎ ነገር እዩ ንፈልጦ ዘይብልና ብወረወረ ኢሎሞ ኢልና ምስ ጉጅለ ዝወሰናዮ መዓልቲ ኣሎ ዶ ብሂወትና ኣሎ ሕጂ እውን ክመፅእ እዩ ንጠንቀቐሉ እዚ ኣነ ዝፈልጦ ብለይን ብዛዕባ እዚኣ ኣብዚኣ ኢደያ ይእቱን ዝብል መምርሒ ክንወስድ ይግባአና ክሳብቲ ንፈልጦ ብኸመይ ኣገባብ እዮም ስቒሎሞ ንክርስቶስ ሕጂ ነዚኦም ክንኩንኖም ቀሊል እዩ ነቲ ንፁህ ከምዚ ገይሮም ሰቒሎሞ ኢልና ንነብስና ግን ክንኩንን ኣላትና ሕጂ ኣነ ኸ ኣብ ከምዚ ዝበለ ገበን ተሳቲፈ ዶ ዝጠለምኩ ሓወይ ሓብተይ ስድራይ ኣለዉ ዶ ይዕርኽተይ ኣለዉ ዶ ይሁዳይ ንኸውንን ኣለና እቲ ሓሳብ ይሁዳ ኣብ እምሮና እንድሕር ኣሎ ኮይኑ ንጥልመት ይሁዳ ኢና ንኸውን ዘለና እቲ ብሓሶት ምኽሳስ እንድሕር ይግበራሉ ኮይኑ ፈሪሳውያን ጸሓፍቲ ሰዲቃውያን ንሕና ኢና ንኸውን ዘለና እቲ ንፈልጦ ዘይብልና ኢሎሞ ኢልና ብጉጅለ ምኻድ ንገብሮ እንተሊና ንሕና ኢና ከምቶም ኣይሁዳውያን ኣብቲ ግዜ እቲ ጎስጒሶም ዘምፅዎም ሆበሉ እሞ ንበርባን ነፃ በልዎ ንገበነኛ ንዓማፅ ድማ ነፃ በልዎ ነቲ ንፁህ ድማ ስቐልዎ ንብል ኣበይ ንደልዮ ኣለና ክርስቶስ ሕጂ ከተነፅረልና እያ እዚኣ ረእይዋ ክርስቶስ ብሰንኮም ኣይኮነን ተሰቒሉ እዚኣ ክንደጋግማ ኢና ብሰንኪ መን እዩ ተሰቒሉ ክርስቶስ ብሰንኪ ሓጢኣትና እዩ ተሰቒሉ እሶም መሳርሒ ናይ ሰይጣን ዳኣ ኮይኖም እምበር ናይቲ ፍጻሜ ጎይታ ከድሕነና ክመውት መዲብዎ እዩ ቀደም ግን እቶም ዝመሓሩ ኣብ የማኑ ኣለዉ እቶም ኣብቲ ናይ ሰይጣን ስራሕ ዝሳተፉ ድማ ከምዞም ዝረኣናዮም ይኾኑ ኣለዉ ዝቐትሎ ዘሎ ግን ሓጢኣትና እዩ ናቶም ሓጢኣት እውን ነቲ ሓጢኣት ኣብ ክንዲ ዝንክይሉ ግን ወሲኾምሉ እሳቶም ሕጂ ኸ ንሕና ኣነ ንስኹምን ንክርስቶስ ዳግማይ ንሰቕሎ ከይንህሉ ነስተውዕል ዘለና ሕጂ ክርስቶስ ተንስኢልና ክንረሃሰ ዝተኢልናዮ በዚ እንተሰቒልናዮ ንክርስቶስ ኣይንረኽቦን ኢና እቶም ዝሰቐልዎ ይረኸብዎን እቶም ዝሰቐልዎ ኣይረኸብዎን ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕቲ ናብኡ ወረደ ንሕና እውን ብስምብራቱ ሓዌና ኩላትና ከም ኣባጊዕ ተባሪርና ነብሲ ወከፍ ነናብ መገዱ ዘንበለ እግዚኣብሔር ከዓ ኣበሳ ኩላትና ኣብኡ ኣውደቆ ዘስቀልናዮ ንሕና ኢና ሕጂ ዳግም ንሰቕሎ ዘለና ድማ ነቲ ዓመፅቲ ንገብሮ ስለ ዘለና
ኣብ ዮሃንስ እንታይ ማቴዎስ 25 እንታይ ዝብለና ጠምየ ዘይብላዕኹምኒ ጠምየ ዘየስተኹምኒ ኣበይ ረኺብና ከያም ኢሎሞ ክርስቶስ ኣበይ ረኺበ ሰቂሉ እዮ ከይትብሉ ከይንብል ኩልና ኣብ መን እዩ ዘሎ ክርስቶስ ሕጂ ኣባይ ናባኹምን እዩ ዘሎ ነዞም ንኣሽቱ ሕዋተይ ዘይገበርኩምሞ ንዓይ ከም ዘይገበርኩም ነዚኦም እንተበዲልኩም ድማ ንዓይ ከም ዝበደልኩም ንዘኽታማት እንተንቢዕኹም ንዓይ ከም ዘንባዕኹም ንመበለታት እንተበዲልኩም ንዓይ ከም ዝበደልኩም ነቶም ፍትሒ ዝጎደሎም ፍትሒ እንተ ደኣ ኸሊኢኹሞም ንዓይ ፍትሒ ኸሊኢኹምኒ ሪኢኹም ኣለኹም ከም ጲላጦስ ፍትሒ ኸሊኢና ንሰቕሎ ኣለና ማለት እዩ ድላይኩም ግበርዎ ንብሎም ኣለና ኣነ እንታይ ገደሰኒ ድላዮም ይግበሩ ቋንቋና እዚኣ ነቶም ሓደ ግዜ ብርሃን ዝበርሃሎም እቲ ሰማያዊ ውህበት ከዓ ዝጠዓሙ ተማቐልቲ መንፈስ ቅዱስ እውን ዝኾኑ እቲ ሰናይ ቃል ኣምላኽ ንሓይሊ እታ እትመጽእ ዓለምን ከዓ ዝጠዓሙ እንተወደቑ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቐልዎ ብጉህደ እውን ዘላግፅሉ ስለ ዝኾኑ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ ንሕና ማሕደር መንፈስ ቅዱስ ተባሂልና ደቂ ጸጋ ጥምቀት ተባሂልና ክርስቲያን ተባሂልና ብቃል ኣምላኽ ተኾስኪስና ዝዓበና ሎሚ ኣብ ዓመፃ እንተ ደኣ ተረኺብና ንንስሓ ዝኸውን እውን ዕድል የብልናን ዳግማይ ንክርስቶስ ሰቒሎም ሞ እዩ ዝብለና ዳግማይ ንክርስቶስ ሰቒሎም ሞ እዩ ነስተውዕለላ ትንሣኤና ዓይ ሎሚ እንታይ እዩ እቲ ተሰቕለ ክርስቶስ ሓንሳብ በታ ሓጢኣተይ ዝተሰቕለ ሓጢኣተይ ሓፂብለይ ይረኽቦ ዘለኹ ወይስ መሊሰ ይሰቕሎ ኣለኹ ከናናድዮ ኣለና ይሰቕሎ እንተልዩ ኣይረኽቦን እዩ ሕጂ እዚ ኩሉ ሓሊፉ ጎይታ እዚ ኩሉ ሓሊፉ ኮይኑ በኽሪ ትንሣኤ ሙታን ኢልና ሎሚ ካብዛ ተነበትልና ሕጂ ግና ክርስቶስ በኽሪ እቶም ዝደቀሱ ኮይኑ ካብ ምዉታት ተንስኤ ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሣኤ ሙታት ብሓደ ሰብ እዩ ዝመፀ ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም ኣየነት እዮም ክንቶም ህያዋን ዝኾኑ እቶም ሰቐልቲ ይኮኑን ሕጂ እውን እቶም ነቲ ስቕለት ዝተጠቐምሉ እቶም ነቲ ስቕለት ዝተጠቐምሉ ሞት ብሓደ ኣዳም መፅዩ ህይወት ድማ በቲ ካልኣይ ኣዳም ብኢየሱስ ክርስቶስ መፅዩ በኹሪ ትንሣኤ ሙታን ፈለማ ካብ ትንሣኤ ሙታን ጎይታ እንድሕር ኮይኑ እንታይ ማለት እዩ ንሕና ድማ ክንስዕብ ኢና ክንትንስእ ኢና ትንሣኤ ሙታን ኣለና እታ ትንሣኤ ሙታን ግን ኣበየነይ ትሸነኽ ኣብ ጸጋም ዶ ኣብ የማን ኣምላኽ ኮይንና ክንትስእ እግዚኣብሔር ኣምላኽ ይደግፈና ነስተውዕለላ ሎሚ ዳግማይ እንተዘይሰቒልናዮ ንዑ ናይ ኣቦይ ብሩኻት ካብ ምስራት ዓለም ዝተዳለወልኩም ናይ ኣቦይ ክትወርሱ መንግስቲ ኣምላኽ ክትወርሱ ዝብል ድምፂ ክንሰምዕ እንተኮይንና ሕጂ ዳግም ከይንሰቕሎ ንክርስቶስ ክንጥንቀቕ ኣለና እንተዘይ ኮይኑ ግን ከይዱ ካባይ ረሓቁ ኣይንረኽቦን ኢና ምሳይ ሕብረት የብልኩምን እዩ ዝብለና ስለዚ ብሞቱ እንተሓቢርና ኣብ ትንሣኤ ምስኡ ክንሓብር ኢና እታ ብሞት ምሕባር ነስተውዕለላ ሞትና ንሞቱ መሲሉ ሕቡራቱ እንተኮይንና ከምኡ ከዓ ብትንሣኤኡ ክንሓብሮ ኢና እቲ ዝሞተ ካብ ሓጢኣት ሓራ ወፂ እዩ ብምንታይ ኢና ክንመውት ንሕና ብጸጋ ጥምቀት ሞይትናስ ዝተንሳእና ዳግማይ ዝተወለድና ሰባት ኢና ሕጂ ንምንታይ ኢና ምዉታት ክንከውን ዘለና ንሓጢኣት ንነውሪ ንሓሶት ንጽልኢ ንሻራ ነዚ እንታይ ገደሰኒ ምባል ንዓመፅ ፍትሒ ምጉዳል ነዚ ሸለል ክንብሎ ዘይብልና ነዚ ምዉታት እንድሕር ኮይንና ህያዋን ንጽድቂ ህያዋን ምስ ክርስቶስ ኢና ስለዚ እቲ ዝሞተ ሰብ ሓጢኣት ኣይገብርኒ ደጊም ንሓጢኣት ከይግዛእ እቲ ናይ ሓጢኣት ስጋ ምእንቲ ክጠፍእ እቲ ኣረጊት ሰብና ምስኡ ምስ ተሰቕለ ፈሊጥና ከም ዝተሰቕለ ፈሊጥና ኣለና ኢሉ ሕጂ ምስ ክርስቶስ እንተ ደኣ ነቲ ሓጢኣትና ሰቒልና ያሊና ኮይና ውሰደለይ እንተ ደኣ ኢልና ኮይና ንድሕሪት ኣይንመለስ ምስኡ ሕብረት ክትህልወና እያ ሕጂ እታ ጉዕዞ ምስኡ እንተ ደኣ ወዲእናያ ትንሣኤ ድማ ምስኡ ላትና
እቲ ኣገዳሲ ምስ ጎይታ ምጓዓዝ ማለት ንሱ ሰዓሪ እዩ ኣለና ዶ ብሓንሳብ ምእንቲ ፈተና ከይትወድቁ ሲ እንታይ ኢና ኢልና ዘለና ትኽስ ኣይትበሉ ምእንቲ ፈተና ከይትወድቁ ሲ ትኽስ ኣይትበሉ ንእሽትለይ ነስተውዕለላ ምእንቲ ፈተና ከይትወድቁ ሲ ንቑሑ ጸልዩ እታ ትኽስ እኮ እያ ትኽስ ምስ በሉ እኮ ኢኹም ኢልዎም ንቑሑ ኢልዎም ኣባይ ሰላም ምእንቲ ክትረኽቡ እዚ ነገርክኹም ኣብ ዓለም ፀበባ ኣለኩም ኢልዎም ሃዋርያ ጎይታ ንሃዋርያት ንሕና ድማ ንዓለም ክንስዕራ ምዃንና ከዓ ይነገረና ንዓለም ክንስዕራ ምዃንና ምስ መን ኮይንና ኢና ግን ንስዕራ ምስቲ ሕያዋይ መራሒ ምስቲ በጃባጊዑ ሂወቱ ዘሕልፍ ጓሳ ምስቲ ዕዉት ኣቦ እንተ ኮይንና ኢና ንስዕራ እምበር ኣንጻሩ እንተ ኮይንና ዓለም ስዒራትና ኣላ ንዑ እንተዘይፈሊጥናዮ ሓያል ተዋጋኣይ መራሕ ሰራዊት እንተዘይብልካ ንስዕረትካ ተቃሊዕካ ኣለኻ ማለት እዩ እዚ ንጉስ ነገስታት ዝስዕሮ ዘይብሉ ሓያላን ኣምላኽ እንድሕር ሒዝና ግን ኩሉ ግዜ ሰዓርቲ ምዃንና ከነስተውዕል ይግባአና ከመይ ጌርና ኢና ንስዕራ ከመይ ጌርና ኢና ንስዕራ ምክንያቱ በቲ ንሱ ዝሰዓራ መንገዲ ንዓና ከዓኒ ኣንፂፈልና ኣሎ ሓሙስ ፅግቦ ኢሎም ኣበይ መርጌታ ካብቲ ዝምሃርና ብቀዳማይ ስሪቕኩም ኣሎ ስለምንታይ ሓሙስ ፅግቦ ንግበራ መብዛሕትና እንታይ ምበልና ነርና ጥጥቆ ስለ ዝብላዕ ደ ምበልና ሓቀ ኢደ ጥጥቆ እያ ትብላዓ ኣንኳይ ኣነሲ ዕፍ እኳ ትፀግቦ ግን ሓሙስ ፅግቦ ኢሉ እቲ ሽዑ ተሰርዓልና መግቢ ሰማያዊ መግቢ በሊዕኻዮ ዘየጥሚ ሰቲኻዮ ዘየፅምእ ስጋን ደምን ጎይታ ንስኡ ጽጋብ ተባሂሉ እዚ በሊዕና ከዓ ዘለኣለማውያን ክንከውን ከዓ እግዚኣብሔር ነጊርና ጎይታ ባዕሉ ነጊርና ስጋይ ዝበልዐ ደመይ ዝሰተየ እንተሞተ እኳ በታ ዳሕረይ መዓልቲ ኣነ ከተንስኦየ ኣብ ሰማይ ከዓ ዓው ብዝበለ ድምፂ እቲ ለይትን መዓልትን ኣብ ቅድሚ ኣምላኽ ዝኸሶም ዝነበረ ከሳሲ ኣሕዋትና ተደርቢኡ እሞ ሕጂ ምድሓን ስልጣን መንግስትን ናይ ኣምላኽና ኮነ እቲ ከሳሲ ተደርቢዩ እግዚኣብሔር ኣምላኽ ተመስገነ ይኹን እቲ ደዕንቅፈና ዝኸሰና ባዕሉ ይዕንቅፈና ተመሊሱ ከዓ ይኸሰና እቲ ከሳሲ ሕጂ እንታይ ኮይኑ ኣሎ ተደርቢዩ ኣሎ ስልጣን ናይ መን ኮይኑ ናይ እግዚኣብሔር ኮይኑ ኣሎ ምልኪ ከዓ ናይ ቁቡ እዩ ክብል ከሎ ሰማዕኹ ኢሉ ሳላ ደም እቲ ገንሸል ሳላ እቲ ቃል ምስክሮም ድማ ሰዓርዎ ንህይወቶም እውን ክሳዕ ሞት ኣየፍቀርዋን ሳላ መን እዮም ክንስዕር ንዓና ዘድልየና ዘሎ ሕጂ ሳላ ደም እቲ ገንሸል እቲ በጃይን በጃኹምን ዘተሓርደ ገንሸል ደሙ ንዓና ናይ ዓወትና ምንጪ እዩ ናይ ዓወትና ምንጪ እዩ በዚኣ ኢና ከዓ ንስዕራ ስጋይ ብልዑ ደመይ ስተዩ ቀፂሉ ከዓ እዚ ክኸውን ከሎ ኣልፋን ኦሜጋን መጀመርታን መወዳእታን ኣነ ዝፀምአ ካብ ዓይኒ ማይ ህይወት ብኸምኡ ክህቦ እየ እቲ ዝስዕር ነዚ ከውርሶ እየ እቲ ድስዕር እቲ ምሳይ ዝመፅእ እቲ ድስዕር ኣነ ከዓ ነዚ ከውርሶ እየ ኣነ ኣምላኹ ክኾነ እየ ንሱ እውን ውልደይ ክኾነኒ እዩ ንዘይረብሕ ንክገብር ዘይክእል ዘይሰምዕ ዘይርድእ ኣቦ ኮይኮንና ናቦ ንብል ዘለና እንታይ ደኣ ኣብቲ ስፍራ ምዉታት እናደለና እዮ ኣብቲ ፀልማት እናደለና እዮ እሱ ዘይርከበሉ ቦታ ሃሰስ እናበልና ክንደይ ግዜ ከዓ ንዕንቀፍ ንወድቕ ሓቂ ዶ ንዕንቀፍ ንወድቕ ንድሕሪት ንምለስ ምክንያቱ እሱ ዝርከበሉ ብርሃን ኣብቲ ቦታ ህያዋን ኣብቲ ቦታ ጻድቃን ንዑ ናባይ ካዕርፈኩም ኢሉ ምስ ዘርግሐ ንሕና ግን ኣይ እሳስ ትፅንሓለይ ዳ እዚኣ በዚኣ ንቅድም ክኸይድ በየነይቲ በታ ፀላም ጎቦ እግዚኣብሔር ኣምላኽ ዓይኒ ልቦናና ይኽፈተልና እንታይ ይብሎም ኣብዚ ሕጂ እቶም ፈራሃት ዘይኣምኑን ፍንፉናትን ቀተልቲ ነብስን ኣመናዝርን ጠንቆልትን መምለኽቲ ጣዖትን
ብዘለዉ ሓሰውትን ግና ግዲኦም ኣብቲ ብሓዊ ዲንን ዝነድድ ቀላይ እዩ ይብለና ነስተውዕል ዓለምና ሎሚ ብጥንቆላ ተበሊዓ እያ ዘላ ብጥንቆላ ተበሊዓ እያ ዘላ ነስተውዕል ጥንቆላሽ ኣስማቱን ተቐየረ ጥንቆላ እዩ ፈራሃት ታይገደሰኒ ዘይኣምኑ ፍንፉናት ቀተልቲ ነፍሲ ብዝተፈላለየ መንገዲ ቅትለት ኣመናዝር መምለኽቲ ጣዖት ብዘለዉ ሓሰውትን ግና ዕጮም ኣብ ተሓውን ዲኒን እግዚኣብሔር ኣምላኽ ከምዚ ይሰውረና ንሕና ዝተፀዋዕናዮ ንዕረፍቲ ፈልፋልማይ ህይወት ካብ ውሽጥና ክውሕዝ ኣቦ ክኾነና ውሉድ ክንኮኖ ንሕና ንመርፆ ዘለና ግን ሓደ ከይከውን ነስተውዕለሉ ሎሚ ትንሳኤ ክንበራበር ይግባአና ሎሚ ኣፀቢቕና ክነስተውዕል ይግባአና ትንሳኤ ንዓይ እንታይ እዩ ኣበይ እየ ዘለኹ ኣብ ስፍራ ምዉታት ኣብኡ ንክርስቶስ ይደልየ ኣለኹ ኣብቲ መቃብር ኣይኮነን የለን ተንስኡ ንሱስ ህያው እዩ ንሞት ስዒሩ ነቶም ዝፅበይዎ ድማ እዚ ናይ ዓወት መልእኽትን እዚ ዓወት ስልጣንን ሂብዎም ሎሚ ናይዚ ተቐበልቲ ኢና ክንከውን ዝግባአና ግናኸ እቲ ብጎይታና ኢየሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኹኖ ስለዚ ፍቁራት ኣሕዋተይ ፃዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት ዘይትነቃነቁ ኩሉ ግዜ ዕዙዛት ኩኑ ኩሉ ግዜ ዕዙዛት ኩኑ ዘይትነቃነቁ ብዕዮ ጎይታ ጽኑዓት ዘይነቃነቁ ኩኑ أبي نرخب لنا أبي ندلي لنا نكرسوس حجي كم تنا نستخين خون حلوا تغلت مسيل واكو نقويتا أبي أمبير كان نقويتا إلاتو أبي وتنا له حجي صيلنا هم ترى شلل زبلنا يونا نقويتا هم وكوينا نخون دلنا كابان فله ورساس قلتي فاشعود دمصو على لياتو سميعة ربي لا تدحر شمام تصوعة نعنا غن ولا دمصنا الناس صوعنا خلو سماتنا صمام اذن هبنا يزخدنا بزحات ኢና ዘለና ምክንያቱ ድምፁ ኣይለለና ዮን ኣይሰማዕና ዮን ካብቶም ዝሰቀሉ ሕጂ ንፍለዶ ንሕና ኣይንፍለን ኢና ነስተውዕለላ ካብቶም ዝሰቀሉ ኣይንፍለን ኢና ካብዘን ኣብ ስፍራ ሙታ ዝደልያ ዘሎ ኣብቲ ግዜቲ ንሳተን ግን ተባራቢረን ንሕና እውን ክንባራበር የድልየና ኣብ ስፍራ ሙታት የለን ይብሉና ኣለዉ መላእኽቲ ሎሚ ክርስቶስ ኣብቲ ትደልይዎ ዘለኹም ኣብ ጸልማት ኣብ ሓምየት ኣብ ሓሶት ኣብ ሻራ የለን ኣይትረኽብዎን ኢኹም ኣብኡ ድማ ሰላም ኣይትረኽቡ ፍቕሪ ትረኽቡ ሓድነት ኣይትረኽቡ ወላ ሓንቲ የላን ድማ ኣይሰፈራን እያ ስለዚ ናበይ ክንወፅእ ኣለና ናብቲ ጎይታ ፅንሑ ተጸበዩ ንዝበሎም ናብ ገሊላ ኣብቲ ፅንሑ ዝበሎም ኣብኡ ክፀንሑ ኣብኡ ከዓ ክሳዕ መጨረሻ ዓለም ኩሉ መዓልቲ ምስኦም ዝኸይድ ጸጋ መንፈስ ቅዱስ ሂብዎም ሎሚ ድማ ንዓይኒ ንዓኹምን ኣብ ዝኸድናዮ ኸይዱ ዘሰኒየና ህያው ኣምላኽ እዩ ዘሎ ምሳና እሞ ኣበይ ንደልዮ ኣለና ሎሚ ትንሳኤ ብከምዚ ክንሪኣ ይግባአና እዩ ሎሚ ሕጂ ኸይድና ደርሆ ተዘይበልዓኹ በጊዕ ተዘይበልዓኹ እዚ ነውሪ እዩ ንሕና ከመይ ዝበለ ገንሸል ተሓሪድልና ኣሎ ዘለኣለማዊ ዘየጥሚ ኣብ ብልዕን መስተን ኣይነተኩር ሓደራኹም كملنا يورا مليسو ندحر تصيمكم صنيعكم ناي بحق سي حق ايدي زطعنا زي نسرح سلام زبنا زي نقبر او دامتنا بمبلعن بمستنا يكونن بمستنتان ابي لها قويتا ابي وتي لو مسي ابي لها زبير املاح عين لبنا نغفتلنا نشد لي نزم دقنا ተመሳሳሊት ገይረ ኣዳልያ ግን ደቂ ሰኔን ዝመስለ ኩለን حقيقي are you awake guys how many of you followed me in Tigrinya what did I say قرب right okay I will make it full I will make it brief what is Christ's resurrection today for you how do you contemplate how do you benefit out of it right most of you were with us during this past week
we were worshiping God, concentrating our um, uh, prayer, worship, that Jesus suffered for us. I think some of you might be at the back also. He suffered for us, and then we were remembering it. Yes, we have to remember him every day, every minute in our life, because without him, we don't have life. But we were focusing, dedicated this week. We worshiped him very deeply. So why do we seek? Why do you seek the living among the dead? This was the question the angels asked the women who were seeking Christ in the tomb. So where are you looking for Jesus today? If you have any issue in your life, how do you search for Christ? Is Christ with the dead or with the living? Christ is with the living. If you are doing the right thing at home, at school, wherever you are, if you are living a Christian life, you can find Christ. But if you are not living Christian life, yes, it looks like you are seeking Christ in the tomb still, but you cannot find him. Why are you looking the living with the dead? He's not here. Just go to Galilee, where he asked them, he told them they should wait for him, but they didn't listen. So Jesus gave them hope. Actually, he told them ahead of time that he is going to be crucified, he's going to be died, but they are going to be sad at that moment. Eventually, they are going to be rejoice. That rejoice, they didn't remember it, but later it was realized when Christ resurrected. So during this Holy Week, the Pascha week, we keep remembering that Judah betrayed Christ. His one of his disciples. Even we don't kiss each other, remembering, right, symbolizing Judah. But if you are doing something bad to your classmates, to your siblings, to your family members, it's similar to Judah's act. What we are supposed to concentrate is, what did he do? He betrayed whom? His master. Betrayal, the word betraying, in any forum, at any level, we should condemn it. It shouldn't be practiced in our life, because we are acting not by kissing only, but the betrayal is the act that we have to condemn. We have to practice on it. Falsely accused. Do not accuse anyone falsely. In fact, if you have any issue, just give it to God. God is the true and honest judge. The mob, the majority people, blindly condemned Jesus Christ to be crucified on behalf of Barban. We are the Barban. We are the sinners. But they didn't know who Jesus was. At least I'm sure they know about Barban, because he was a killer and a bandit. And at least they heard the news. But about Jesus, they didn't know anything about him. But they were influenced by the Pharisees and the Sadducees. And then, yes, they shouted in front of, like, demonstration, what it means, right? Don't go to any demonstration if you don't know the cause, if you don't understand deeply, and you want to be part of that change, right? They did the same thing. They didn't know who Jesus is, but they went for demonstration. They influenced the judgment. So Pilate, he was a judge, supposed to administer fair trial, but he let the mob judge Jesus Christ. He can do whatever he want. No, that was not why he was in that position. Use your position fairly and truly, otherwise you will be accountable. So yes, we criticize those people. They betrayed, they killed, they did something bad to Christ. But if we are practicing similar situation right now to each other, we are doing the same thing.
to Christ. This is what we are practicing. So it means we are crucifying Christ again. But God is great. He defeated all of this because that was his plan from the beginning to save the human race. He has to go through this. Those people, they were agents. Even though they were called for salvation, they didn't use that call. Instead, they added to their sin. They added to that. Let's God open our mind to confess and then throw our sins in the cross. Jesus will bear it. But if we practice the same act, what they did to Jesus, to each other right now, we are crucifying him. Remember, where are you seeking Christ? In the tomb, with the dead, or in the living one? In the dark or in the light? So Christ died because of our sins. Isaiah 53, I will not go over to it. Isaiah 53, verses 5 and 6. Read it. He bore our sin. All we like sheep have gone astray. Everyone has turned to his own way. And Yahweh has laid on him the iniquity of us all. It is not Judah, it is not Pilate or Herod or the people, but it is our sin. It is our sin. And he was willing to pay that. So for concerns of who were enlightened and tested, you know how we are going to crucify. After you've been baptized, become the temple of the Holy Spirit, anointed with the Meron, taught the Bible, the Word of God. After this, if you sin, that means you are crucifying Christ again. You are crucifying Christ again. Hebrew chapter 6, 4 up to verses 4 up to 6. But now Christ is risen from the dead, and he has become the first fruit of those who have fallen. Yes, he overcome death through his death. If we join him in his suffering, we are going to follow him. He's the first one to be resurrected, and we are going to follow him. But remember, yes, our resurrection, it could be for eternal condemnation or for eternal salvation. But what we are trying to gain right now is eternal salvation. If we seek Christ with the living, that's the right direction. So how do we overcome? How do we overcome? Or how do you become victorious in Jesus' resurrection? They overcome him because of the Lamb's blood and because of the word of their testimony. They didn't even love for life, even to death. They sacrificed themselves yet, but they overcome. Those who were on the side of Christ, they won because of the blood of Jesus Christ. So in this last week, we had Thursday, Covenant Thursday. Christ established the new covenant, the new covenant of his blood and his body. If we are participating in that, yes, we are winners. But if we postpone that one tomorrow, the day after tomorrow, and then after that, right? Yes, we are misleading ourselves. We are deviating from the victory just Christ prepared for us. So how do we celebrate? How do we celebrate resurrection? Are you going to go, what do you call, venge, right? Ice cream, milk, cake, right? Chicken, right? Is this how we are going to celebrate? If we go back
and then almost like revenge on food, that's not a resurrection. Maintain the spirituality that he developed during this last Lent. Maintain. I don't mean that. I am not saying don't eat meat product, but control. Who should govern us? Who should control us? Christ. Our resurrection, we should join with him, suffering with him, remembering him, control everything. So seek Christ with the living in the light. Do not crucify him. Behave. Do not mimic Judah, Pilate, Herod, or the people. Just mimic Christ. Be justful, honest. Do not join the mob without knowing what the reason is. Do not testify falsely. In this case, we are seeking Christ with the living, not with the dead. This is what we are going to contemplate for this resurrection. May God bless every one of you. أبونا ክባርኹና እዮም ብሩኽ በዓል ትንሣኤ ግበረልና ንምንታይ ነቲ ህያው ምስ ምዉታት ትደልይዎ ኣበይ ንደልዩ ኣለና ንክርስቶስ ንነፍስና ንፈትሻ ክብርን ምስጋና ንኣምላኽ ይኹን ይቕኒየለ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኽኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስምካ ብንጽሕልና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስም ድሕነ ስጋ ነብሲ ድሕነ ስጋ ጸጋዘም ጸጋ ይን ሃሌሉያ አልፋ ወኦሜጋ አልፋ ወኦሜጋ ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዝየሰ ይኩን ሰላም ክርስቶስ ተንሥአ እሙታን በአብይ ኃይል ወስልጣን በአብይ ኃይል ወስልጣን አስሮ ለሰይጣን አገዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን
በአብይ ኃይል ወስልጣን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሆነ ፍስሐ ወሰላም ክርስቶስ ወልደ እግዚአብሔር ሞት ሐዘን የለናም መዓልን በአቢ ኃይሌ በአቢ ስልጣን እኖ ተንሥኡ አማን በአማን ክርስቶስ ተንሥአ እሙታን በአብይ ኃይል ወስልጣን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሆነ ፍስሐ ወሰላም ማርያም እንታዩ ሰብክየኪ ትንሣኤን ሕይወትን አሎ ምሳፊ ከምቲ ዝበሎ ተንሥኡ በኃይሉ ኪዲ መስክሪ ትንሣኤን ንቁቱ ክርስቶስ ተንሥአ እሙታን በአብይ ኃይል ወስልጣን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሆነ ፍስሐ ወሰላም ጴጥሮስ ዮሐንስ አይትትክሙ ንሱ ተንሥኡዩ በኃያል ፍጽሙ ሞት በዓወ ስለስተዋጠ በትንሣኤሁ መቃብር ገለጠ ክርስቶስ ተንሥአ እሙታን በአብይ ኃይል ወስልጣን በአብይ ኃይል ወስልጣን አስሮ አጋዞ ለአዳም ሰላም ሆነ ፍስሐ ወሰላም አዳም አረወስዩ ሰይጣን ተአስረ ፍጥረት ካብ ሲኦል ናብ ገነት ሰገረ ስለዚህ ንዘምር በፍጹም ደስታ ስለዚህ ሰጠን ናይ ፍጥረታት ጌታ ክርስቶስ ተንሥአ እሙታን በአብይ ኃይል ወስልጣን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሆነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሆነ ፍስሐ ወሰላም ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተአጽባ በደመ ክርስቶስ ተአጽባ በደመ ክርስቶስ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ምድሪ ጸርያ ሐቆስ ወንጌራ
ምድሪ ጸርያ ሓጎስ ወንጌራ ተሓፂባ ብደሞ ከቢራ ተሓፂባ ብደሞ ከቢራ ተሓፂባ ተሓፂባ ብደሞ ከቢራ ምድሪ ጸርያ ሓጎስ ወንጌራ ምድሪ ጸርያ ሓጎስ ወንጌራ ተሓፂባ ደሞ ከቢራ ተሓፂባ ደሞ ከቢራ ሰላም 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 እምይእዜ ሰይኩን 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 ሰላም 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 እምይእዜ ሰይኩን ሰላም እምይእዜ ሰይኩን እምይእዜ ሰይኩን ሰላም እምይእዜ ሰይኩን ሰላም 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 እምይእዜ
ዘይኩን ሰላም ዘይኩን ሰላም ዘይኩን ሰላም ዘይኩን ሰላም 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 ዘይኩን ሰላም ዘይኩን ዘይኩን ሰላም ዘይኩን ሰላም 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 እምይእዜሰ ይኩን ሰላም እምይእዜሰ ይኩን ሰላም ይኩን ሰላም እምይእዜሰ ይኩን ሰላም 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 እምይእዜሰ ይኩን ሰላም እምይእዜሰ ይኩን ሰላም እምይእዜሰ ይኩን ሰላም እምይእዜሰ ይኩን ሰላም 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 እምይእዜሰ ይኩን ሰላም እምይእዜሰ ይኩን ሰላም ራይ ክብርን ምስጋናን እግዚአብሔር አምላኽና ይኹን። ከመይ ሓዲርኩም?
ከመይ ሓዲርኩም እግዚኣብሔር ኣምላኽና ተመስገነ ይኹን እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብኦንላይን ትከታተሉና ኣቦታት ኣዴታት ኣሕዋት ኣሓት ከመይ ሓዲርኩም ንኹልና ጎይታናን ኣምላኽናን መድሓናን ኢየሱስ ክርስቶስ ብጥዕና ብሰላም ሓልዩ እንኳዕ ናብዚ ናይ ዓወት መዓልቲ ናብ ብርሃን ትንሳኤኡ ብድሓነ ሰላም ንኹልና ኣብፅሓና እቶም ክመፁ እናደለዩ ኣብ ሕማም ኣብ ሓዘን ኣብ ቤት ማእሰርቲ ኣብ ካልእ ፀገም ዘለዉ ድማ እሱ ዘይብሉ ቦታ የለን እሞ ኣብቲ ዘዘለዎ ድማ ይብፅሓዮም መጀመርያ ንኣምላኽና ኣዚና ነመስግኖ ኣቦና ብፃብ ነሽነዳ ምሳና ሓዲሮም ብቅዳሴ መሪሖምና ብራኪኦም ድማ ሂቦምና እሞ ክብርን ምስጋናን ንመድሃኒ ዓለም ይኹን ነቦና ድማ ዕድመን ጥዕናን ይሃበልና ሰላም ክብልኹም እዮም ባዕሎም 2005 እዮም ናብዚ ዓዲ መፅኦም ግን እግዚኣብሔር ዘይወድኦ ስለ ዘይውዳእ ጎራብቲ ከለና ርሑቃት ኮይንና ፀኒሕና ድሕሪ 19 ዓመት ግን ኣምላኽና ብሓደ ከምዚ ኢልና ኣብ ሓደ መቅደስ ከነገልግል ክንባረኽ ዝገበረ ኣምላኽና ክብርን ምስጋናን ንኣምላኽ ይኹን ሕጂ እውን ቤተ ክርስቲያን ክልተ እያ ኣይንብልን ቤተ ክርስቲያን ሓንቲ እያ ባዕልና ግና ክልተ ኮይንና ኣለና እሞ ናብ ሓደ ክንመፅእ ድማ እንታይ ክንገብር ግባአና ክንፅሊ ግባአና ንእግዚኣብሔር ዝጨንቆ የለን እሞ ቤተ ክርስቲያን ሓንቲ እያ እቶም ወፂና ክልተ ኮይንና ዘለና ድማ ሓቂ ድማ ሓንቲ እያ ምክንያቱ ናብቲ ሓቂ ኩልና መፂና ድማ ኣብ ሓንቲ ቤተ ክርስቲያን ከነፅልል ኣብ ሓንቲ ቤተ ክርስቲያን ኣብቲ ሃዋርያዊት ድማ ኣቦና ቅዱስ እንጦንዮስ ዋጋ ዝኸፈሉላ ሰማዕትነት ተቐበሉላ ኣብኣ ኩልና ናብ ሓቂ ክንመፅእ ድማ ኩልና ንፀሊ ስለ ኩሉ እግዚኣብሔር ምስጋና ይብፅሓዮ ካብ ሰኑይ ክሳብ ቀዳም ንመፅእ እንደሊ ሰባት ንጎንግሆ ሰዓት 6 መስቀል ምስላም ፀሎተ ነግህ እውን ኣለና ንጎንግሆ ንከፍት ኢና እሞ ክንመፅእ ንኽእል ኢና ካልእ ኣቦና መወዳእታ ሰላምታ ኢሎም ክዓፅውልና እዮም ከምኡ እውን ኣብ ደገ ሰላም ጥራሕ 250 ምእመናን ኣለዉ ኢሎምን ኣለዉ እመኒ ኣብዚ ክልተ ክንከውን ኢና ናብኡ ድማ ሓደ ክንከይድ ኢና ኣቦና ከይነድክሞም ማለት እዩ ተኽኢሎም ድማ ደስ ብለና ክልተ ብዚ ክልተ ብቲ ድማ ንኸይድ ማለት እዩ እሞ እዚኦም ሰበኻ ጉባኤ ሓበሬታ ኣለዎ ሓውና ሳሙኤል እሞ ንሓውና ሳሙኤል ንስማዓዮ እቶም ኣብ ዝተፈላለየ ኩርናዓት ዓለም ኮንኩም ምሳና ዘለኹም ድማ ክርስቶስ ተንሥአ እሙታን ክንብል ከለና ኣብ ዘለኹም ኮንኩም ምሳና ተንስኢኹም ድማ ናይዚ በዓል ከምቲ ዝቐንኹሞ ተኻፈልቲ በረኸት ዝገበረኩም ኣምላኽ ምስጋና ንዑ ይኹን ቴክስቲ ኣብ መፅያትኒ እቲ ኣብዘን 8 ሰናብቲ ሓደ ካብቲ ብፆም ዝግበር እንጀራኻ ንጥሙይ እንተመቐልካ ዝብል ካብቲ ዝቕበልሲ እቲ ዝህብ ኣዝዩ ይባረኽ ከም ዝበሃል ድማ ኣብዚ ቤተ ክርስቲያን እዚ ዘዋፃእኹሞ እታ ናይ ቁርሲ ሰሙን ኣኪብኩም ሕጅኩሞ ድመፃኹም ኣብ ፆመር በዓት ተዋፀየ ናብ ተራድኦ ናብ ድኻታት ናብቶም ዘይብሎም ብቤተ ክርስቲያን ብሃገረ ስብከት ዝለኣኽ 11,167 ተዋፂሎሞ እግዚኣብሔር ኣብዚሑ ሃብኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ኣለኹም ከመይ ቀኒኹም ከመይ ተሓድሩ እንኳዕ ናብ ብርሃነ ትንሣኤ ንኩላህና ኣብፅሓና ሓደ ሓበሬታ ክብደል እየ ክንከይድ ከለና እሞ ብኡ ተኸቲልና ክልተ ዓብይ በዓል ነውዕል ኣለና እሞ
ትምኒትናን ተስፋናን ስለ ዝነበረ ንኩላህና እንኳዕ ልብና ሓንጎሰና ቀፂለ ብማሕበራዊ ማዕከን ትከታተሉና ዘለኹም እንኳዕ ርሑስ ኣውደ ዓመት ኮነልኩም ክንወፅእ ከለና ምዞም ጎረባቤትና ዝሓለፈ 4 ዓመት ብሰላም የሕሊፍናዮ ኢና ሕጂ እውን ክንቅፅሎ ስለ ንደሊ ክትወፁ ከለኹም ቀስ ኢልኩም መኪና ቢብ ከየበልኩም ነቶም ዝሰቕሉ ዘለዉ ቅልብ ዕድል ሂብኩም ጫውጫዋ ከይብልና ያዕያዓ ከይብልና ብሕልፊ ገለገሊኦም ዓበይቲ ስለ ዝኾኑ ከይነተስኦም ቀስ ኢልና ናብ ቦታና ናብ ቤትና ክንምለስ እግዚኣብሔር ይሓግዘና ኣብ ርእሲኡ ኣብ ምስላም ከይተሳለምኩም መስቀል ከይትኸዱ ኣብ ምስላም ክኸውን ከሎ ኣብዚ ዘለኹሞ ቦታ ኮፍ በሉ ኣይትተስኡ ተቐበልቲ ኣጋይሽ ስለ ዘለዉ በብሓደ ሓደ ከተስኡና እዮም ከምኡ እውን ኣብ ደገ ሰላም ዘለኹም ልክዕ ከማ ኣቦታትና ክመፁ ስለ ዝኾኑ ናብኡ ኣብ ዘለኹሞ ኣብ እቲ ደገ ሰላም ፅንሑ እሞኒ ኣይትተሃወኹ ከይተሳለምኩም ከይትኸዱ ይደግማ ኣለኹ እዛ ምስላም ኣድላይት እያ ንዑ ኢልና ኢና መፂና ዘለና እሞኒ ገዛና ጥራሕ ኢድና ከይንኸይድ ኢለ ኣብዛ ዘለኹሞ ፅንሑ እዞም ኣቦታትና ክመፁኹም እዮም መኽፈልቲ ከይሓስኩም ከይትኸዱ መኽፈልቲ ተዳልዩ ዘሎ ማይ ኣሎ ቁርብ ጢቕጢቕ ብል ኣሎ እሞ ኣይንረበሽ ሓንቲ መኽፈልቲ በዛ ናይ ደቂ ኣንስትዮ ዝወፃላ ሓንቲ ኣላ ሓንቲ ከዓ ብቅድሚት ኣላ ናይዚ ቤተክርስትያን ናይ ደገ ሰላም እውን ኣብቲ ጥቕሙ ስለ ዘሎ ብኡ ተኸቲልና ክንከይድ ካብዚ ዝተረፈ እንኳዕ ናብዚ ብርሃነ ትንሳኤ ኣብፅሓና እዚ ክልተ በዓል እዚ ብቐሊል ዝርከብ ኣይኮነን እሞኒ እንኳዕ ልብኹም ሓጎሰኩም اوكي انا كون معلت خزرب هذا اللي خد نير جن سنايت ناي شمعة حلافيته حجي تشمعة سي توم حمش تقرش زخفلكم حشكم وقيتو دحان توم حمش تقرش زخفلكم جن بجاخاتكم كده فلنا حشكم كيتو خدو أنت بجاخ حاسبهم قد فيهم إلى هذا نو تزارب على كارثة أنت أنا سي ناي حبشة خدا ناي تخدم كل ما أو قرب أجيب أنني تقول نو دحين ده أوكي حجي ولا خطوة أخرى لهم سي إذا بزي تساقام دلوا emergency exit بوجيكم كتوصلون تخليهم كم تسامي الزبالو إخلما يتقرب له حدرا إخلما يطعمكم كي تخدوا بروح مشيت نكوا حقو سنة راي حنسابنا معصون خيدال لنا حنساب نبنا أكتب قصي وكل أنت بتمر مسكل أبوثات كائنات أبوثات تقاونتي أواد يقنات أبوثات مقاننتي أديتات وزرازر حواسكا منسيات كملكم حاضركم كملكم اللهم كملكم كأنكم زي أبي شموس مسجنة يكون نبي ساعات نبي زعلت زبط حنا نعوم مسجنا كبري صحي أملا زلنا أنا قدر لازم دوفرو لحممو أبو سبتان دلو أبغزم كاد دنسو تدنسو دمتم سأنون علو رداء يبلون علو سانو كافر دلو زي أكم تقدم تزارب زي أبير عبد الدلو زي أبير نقوله ديش أنكون هذا شو قريب ماني زي أبير مهروسو نقول لازم صحيح أملا
ኣይሰምዑና ኣለኹም እቲ ትምህርቲ ዶክተር ቃሺ ተስፎም ኣስሓ ኣቢሎም ተዛሪቦም ናይ ምፅቡቕ እግዚኣብሔር ነቲ ምክንያቱ ናይቲ መዓልቲ ወተገብረ ግፍዒ ወተገብረ ከዓ ሓጎስ ማለቱ ንዓናስ ንእሱ ተኣይቡ ሰዊኡ እምበሪ ይሁዳስ ንዓናስ ጠቂሙና እዩ ኣለኹም ተምሳይ ይሁዳ ነፍሱ ተጎዲኡ እምበሪ ንዓናስ ጠቂሙና እዩ ንምንታይ ነፍሱ ተነሳሕ ኢሉ ወይ ተነሳሕ ኮይኑ እምበሪ ክርስቶስ ኩልሻ ንስቕለት ከም ዝመፀ ብሓሙሽተ መዓልትን ብህረቓ መዓልትን ካብ ጓልጓታት ወይኒ ክድሕነካ እዩ ዝተዛረበ ስለዚ በዚ ቃል እዚ ኩልሻ ንስቕለት ሂወቱ ንምውፋይ ሂወቱ ከዓኒ ንምሃብ ስለዝመፀ ንዓና ጠቂሙና እዩ ግን ይሁዳ ነፍሱ ተጎዲኡ ሰብ ክጉዳእ ከዓ ዘይደሊ ኣምላክ ከዓ ሰብ ክጉዳእ ዘይደሊ እንታይ ኢልዎ ተነሳሕ ከም ሃቦ ካብ ጴጥሮስ ተነሳሕ ኢልዎ ነይሩ ግን ተንኮል ኩላ ሕማቅ እንድያ ኣቦታት እንታይ ይብሉ ጉድጓድ እንታይ ትበሃል ነገር ከዓኒ ማሃዚኣ እንድያ ንሱ ባዕሉ ኣቐዲሙ ብገንዘብ ፍቅሪ ማይ ስለተተሓዘ ከምቲ ዮሃንስ ኣፈወርቅ እንታይ ይብሎ ሽመት ዝደልን ገንዘብ ዝደልን ሓሰኻንሲ ኣይፀግቡን እዮም ኢሉ ዮሃንስ ኣፈወርቂ ሓሰኻን ሽመት ዝደልን ገንዘብ ዝፈቱን እዚኣቶም ኩልሻ ኣይፀግቡን እዮም ኢሎም እሱ ኣብዚ ኩሉ ፍቅሪ ንዋይ ኣብ ዝብፅሕዎ ንዘይበልዖ እኳ እዩ ከምቲ ቀዲሙ ዝበሎ ናይ ሆሴዕ ዝበሎ እንታይ ዝበሎ ይዘግቡ ለዘይኣምኑ ዝበሎ ንዘይበልዖ ንዘይጥቀመሉ ጎይታ ሸይጡ ገንዘቡ ደሪቦ እኳ ከይዱ ዋጋ ጠፊእናቱ ብከንቱ እኳ እዩ ገንዘብ ጥቕመካን ዝጎዳእካን ሰብ ዘሎ እዩ ስለዚ ንዕኡ ኣምላኽ ባዕሉ ምህረት ኣሎ ግን ንዓና ግን ጠቂሙና እዩ እዚ መብራህቲ ዘሎ ነፍሱ ኣሓሪ እዩ ዘሎ ይቃፅል ዘሎ ንዓና ግን ኣብሪህልና ኣሎ ክርስቶስ እውን ተሰቂሉ ንዓና ጠቂሙና ድሕነት ይብና እሞኒ እቲ ምህረቱ ከዓ ንጊጥ እኳ ነባሪ ኮነና ኣብ ቤተክርስትያን ክመፅእ ከለና ኣገርና ዲኮን ክመፅእ ዘሎ ልብናን መንፈስናን ክመፅእ ኣሎ ኣነ ኣብዚ ቤተክርስትያን እዚ ኣብ 2005 ወርሒ መበል 8 መወዳእታ ወርሒ 9 ኣብዚ ዓዲ መፅአ ማለቱ ቅሩብ እግዚኣብሔር ለይፅውዖ ብሎ ዳዊት ከሎቱ 33 ወይ ካብቲ 34 ኣብዛ 30 ዳዊት ምትግእዝን ትግርኛ ተፈልደላ ሓንቲ ብሄር ኣብዚ ኩሉ ሽግር ተምፅእ ዘላ እታ ብሄር ከዓ ሰማያዊት ቤት ብሄረ ቁፅሪ 9 ዘላ እያ እታ መዝሙረ ዳዊት ናይ 9 ዘላ ንሳ ኣብ 2 ተመቂላ ነቲ ኩሉ ሽግር ተምፀና ዘላ ኣለኹም ነብሳይ ስለዚ ግዜ ኣብዚ መፅእ ከለኹ ኣብዚ ኩሉ መገዲ ምርሓቅ ኣይኮነን ተቕርበካ እቲ ልቢ እንተቐረበን ወይ ከዓ ልቢ እንተሓስበ እምበሪ እግሪ ይኮነን ዝመፅእ ዳዊት ኣቐዲሙ ሰሎሞን መጨረሻ ሰሎሞን መጨረሻ እንታይ ኢልዎ ነይሩ እስመ ርህቀተ ሃገር ይብሎ ኢከላ ለፍቅር እስመ ብዙሕ ማይ ኢዘመሳ ለፍቅር ይብሎ ብዙሕ መገዲ ንፍቅሪ ኣየጥፍኣን እዩ ብዙሕ ማይ ድበት ውሕሽ ከዓኒ ንፍቅሪ ኣይቀብራን ኢልዎ ኣለና ሓደ እቲ ነገር ምስ ተወድአ ግን ትስዋኤ ወቲ ቦታታት ትፅልዎ ዴታት ትልምኖ ውዒሉ ሃዲሩ ኣብ ቦቱ ክበፅሕ ሕጂ እውን ተረፈ ሓደ ክኸውን እዩ ኣብ ዘለና ግዜ እንታይ ዘለና ዓቂል የልና እዩ ዓቅሊ ከድሊ ክልሻ ከምቲ ዮሃንስ ኣፈወርቅ ተዛሪቦ ነይሩ እዩ እቲ ሕማቅ ከይተዛረበ ክፉእ ከይትነብር ካይተጣዓሰ ትነብር ኢልዎ ወቲ ሕማቅ ተዛረበ ሕማቅ ዝብል ሕማቅ ዝገብር ግን ካብታ ዝሰርሓላ ዕለት ጀሚር ስጋ ዕለተ ሞቱ ኩልሻ እንዳተጣዓሰ ትነብር ኢልዎ ንዓ ዘጣዓሰና ተመሽናዕና ዘውክየና ከዚያ ተኻፍኣና ከይንገብር ኩልሻ ክንጥቀቕ ኣለና ዋላ ግዜ ዝዛረቡ ኣለዉ ክልተ ሰዓት ኬዳን ዝብሉ ኣለዉ ክልተ ሰዓት ክንደት ዝብሉ ኣለዉ ክሳብ ዲቁና ዝብሉ ኣለዉ ክልተ ሰዓት ንሕሳ መርዓ ዝብሉ ሰባት ኣለዉ እዚ ምስ ዳዓበለ ክንፀሊ ኮናሲ ከምዚ ዘሎ ምንም ጉዳይ ትበሎ ንሕና ግን ተሓቅን ታትኽክል ናጣ ንጓዓዝ ሓንሳቶ ገዚቶም ብሉና ሓቀደ
تجزيت ولا من كم تجزيت كن زي أبي الفطاء هذا تجزيتنا كنا من كم تجزيته دي كنا كنس من كم جيبولس أبتوس أفس أميت الله أبكتشن همشن ورهي بأختشن شدشتن ورهي هم ورهي هذا بتقولني بنايتي جس قالوا ورهي همشتين دي كنا نونا خناتن بس إننا نكشمو تم تشمكم كأم تخطكم كأني كم ليش إحنا توجي إذا قرزي منم نقر منم دمسك سيك منم حيال مسا منم بس مسا تم كل يوم حق يوم مسا نزخ فن كل كلني قلنا هتك عملت كذي كم سنة نشتني بلاسي تا حبة نسات عيتي نتا أورثي تعورت نسات عيتي حبة لا تينو أكون اللهم ده تعيتي سنة تعيتي حبة سي أول سنة وأنت كذا وقوم كتب لي لك زين بهال سيستم أصلا دخانه إذا خدنا كذا أنا يقولون منو كفرهنا يكونن تحالف حال فندي كم سهرة بلسي لا نفر كمت بيتا يسرى باتنو له حرمني تحالف يكون نزلنا كابزلنا تحالف يقول هاي فهمت كمتي وانجيل ما تبغى تعرف أصلا مش كلهم تمجي مرة وطلت زين هانت ده هانتي هافتسي قلبتني رم خابت قراماسي هانت قلبت في أتامو نتا قلبت أتاسي أخذ ركب زين قال سيالو تدرس سيا وأسهاي ماسك سركب له كم لك تقدشا تدلع ثلاث نساسي قرابتها فتوتا أمساسي تدلع كل نبرتها أوسيا كل قطعة توصل ورقة يعني ورقة تفتوي من هذا بدك نستوى وديتات ورقة خبرك تفتوها حقي ده حقي سي معناته ورقة يعني ورقة أقل يكونن كاب كل ورقة بسرعة ورقة لا بهوت ورقة لا بجذبك ورقة لا صبوت صريح خينو ورقة يبها ورقة لا كله سهون يكون كتفتو صبوت حق تحقق نفط حقي نفط ما سبت كواسي عبد حق كتفتو خمتين الله عنده هجي كدلي أسهما قبل كتجد شان أسهما سي كتر بس أتدلي تسرعه بس رغبتها أنت تقبر نسمع بجاتا في خيبة تاسج إن يا نوركو تشجع يا نوركو سين يا نوركو ورك إلى خيامني نأنا مساك حق وسا نمسك عدل ولا إله أنا تو أبور لنا مرة سبق أني أبغى أشوف السؤالون أشي قبل السؤال الله أبور له ورك حجم يوم أبغى أشي قبل السؤال ملاك السلام تورقم جن أبور له تورقسي أبور له تامي تورقنا ورقم كاي تفقن أبزي كذا مثلا مثلا ممكن يصير نيرم ده نيرم إذا ما نيرم وصل نيرم يقول كل نيرم كل سنة نيرم مع التيس قاعد آخر جن تابور له ما تسبرتن تور كاي تفقن هكذا الله تورقي الله تابور له الله زين تعملون يرجع وثت أبي وطن هكذا هسه زرق إيه طبعا وإلو تلقوا أي كانوا كانوا تلقوا ما كانت توتنا كوا فحط بلغة هكذا لو قلت كان خيط توتنا كوا فأخبرتنا الله تحاول تبغى تمشي أنت وزين تسمع وزين إذا جالس كل تصير مشي أم توزين أبز إلى الساعة هذا نقول المشي كم تلك أم تبلاسي أب عمسي أب عمد أب ديكان أو قلان أو وين إذا كان سي ويزر هذا نقول المعلتي ساعات هالليلون تويزر هذا نقول نزول هيك قلنا نايديكا نويدا كاسي ويزر هذا نقول الساعات تسمى مع الله ليلون سمد لهم الذي مع سيون يوم ناون حجي تنسأهم كله أب كلهن أب ديجاهن أو وينك تنسأ هكذا شيء أب ديجاه هلو أو وين ديجاه هلو أب كله هلو تنسأهم كل أب كله تنسأ إذا هات سامعين أتقول أني تنسأ سوري
ዝሃወን ሃደ ክልተ ትንሳኤ ይብለ ዘንዩ ብዛዕባ ናይ ቀሲልኩም ውፅእ ዝበለና ሃወና ዘቢሩ እዚ ትንሳኤ ዝሃናስ እርቂ እቲ ሰላም ዘይደሊ ፍቅሪ ዘይደሊ ናቱ ንእሱ ሕመም ተም ሰላም ንደሊ ፍቅሪ ነገር ግን ትንሳኤ ክልተ ትንሳኤ ለብ ክርስቶስ ተንሳኣሉ እዩ ንናኻ ካብቲ ሕማም ተሰኣናሉ እቲ ልምዓት እዩ ንትንሳኤ ዘይደሊ ከዓ ክህሉ እዩ ግን ትንሳኤ ዘይደሊ ኮይኑ ግን እንታይ ንግዜ እንዳሃራይ እውን ትንሳኤ ይረክብኒ ትንሳኤ ዘይደሊ ኮይኑ ትንሳኤ ኣይፀበእ ኩልሻ ትንሳኤ እዩ እታ ወርቃ ክትረክብ ወርቃ ከተልዕል ሓሰስ እያ ጎያ ዘፅዕራ ነይራ ግን ኸይባታ ክርስቶስ ከዓኒ ኣዳም ወርቂ ገይሩ ኣብ ገነት ኣኽቢሩ ተቐሚጥዎ ዝነበረ 5634 ዓመተ ምህረት ዓመት ኣበይ ፍዳ ናብ ሽግር ዝነበረ ኣዳም ወርቅነቱ ኣምፅኡ ካብቲ ወያግኦ ሃበ ዘተካት መሩ ካብቲ ናይ ቅድም ዝነበሮ ርስቱ ካብቲ መታሕቲ ኣውፅዎ ወተሓቢብዎ ዝነበረ ሰይጣን ብክልተ ግብረ ስልጣን ኣብ ጥምቀት ፊቁ ደምሰሶ ሎማ ከዓኒ ሂወቱ ብኣካለ ነፍሲ ኣብ ሲኦል ወሪዱ ናይ ኣዳም ገብሪ ዲያብሎስ ሔዋን ኣመቱ ዲያብሎስ ኢሉ ንእፊቁ ካብቲ ዝነበረ ጭቃ ካብቲ ዝነበረ ጓሓፍ ኣውፅኡ ኣበይ እትዎም ናብ ገነት መንግስቲ ሰማያት ኣብቲ ናይ ቀደም ርስቱ ጉንዲእትዎም እዚ ቤተክርስትያን ቤተክርስትያን ከዓኒ ናይ መድሃኒት ስለ ዝኾነ ወቲ ዝነበረ ጥንቲ ብሓደ የምፃእ ማዕበል ብሓደ የምፃእ ንፋስ ኣብቲ ናይ ቀደም ጥንትኑ ወርቅነቱ ደው ስለ ዘሎ ይሕጉሰና ዝብለኒ ስለዚ እዚ ወርቅነቱ ከዓኒ ምንታይ ደሊ እቲ ሰብ ኣብ ሓደ ደው ስለ ዝበለ ኣብቲ ዓለም ኸ ስለ ዝፀንዐ ኣብቲ ደርያ ከዓ ስለ ዝበለ ተዓዊት ምረ ተዓወ ካብቲ ዓለሙ ናቐብ የማን ኣይከቱን ፀጋምኩም ኣብቲ ቦታኹም ደው ኢልኩም ስለ ዘለኹም እዩ ኣብዚ ዘብፅሐኩም ከዓ እግዚኣብሔር ሙሉእ ሓጎስን ሙሉእ ከዓ ፍቅርን ይግበረልኩም ኣምላኽ ይመላኣልና ኣምላኽ ሓጂ ሓንቲ ምስላ ክዘረበኩም ክተምስላ ግን ጣይ ክለካ ዝኾነሲ ፅበት እያ ሓደ ሰብሲ ዓይኑ ሓይሙሲ ኣብ ሆስፒታል ኮይዱ ዓይኑ ዒሩ ግን ነዚ ዓይኒ ክመፅእ ከሎ ጅማታት ይሕተት እዩ ካይደ ዓይኒ ክተምፅአሉ ይኮንካ እቲ ጅማት ዝሰርሕ እንተኮይኑ እቲ ጅማት ዓይ እንተኮይኑ እቲ ጅማት ከዓኒ ነቲ መብራህቲ ይሕልፍ እንተኮይኑ እዩ እዚ ገመድ ኣብ ዘሎ እዚ ኤሌክትሪክ ብዘይ ዓቕሙ ይሕልፍ ምስ መጦ እዩ ትኸይድ እቲ ናይ ባውዛ ዘሎ መብራህቲ ምርትዑኒ ናይ ዘሎ ሓደ ይኮን ግመዱ እቲ ፋይዘት ኣሎ ናይ ሚእትን ኣሎ ናይ ክልተ ሚእትን ዕሳት ደረጃታት ኣለዎ ናይ ሰብ እንተና ጅማታት ኣሎ እዚ ከም ስሱ ይሕልፍ ኣብዚ ጅማታት መብራህትን ዝሕልፍ ጅማትን ዘይሕልፍ ጅማት ኣሎ ብሎክ ዝሆን ተዓፅኻ ኣሎ ግን ሓደ ሰብ ዓይኑ ደኺሙ ኣብ ሆስፒታል ከምቲ ዓይኑ ክገብሮ ኸይዱ ከይዱ እንተኸሉ ዓይኒ ነቲ ዓይኑ ሕዚ ጅማት ካሽ ተባሂሉ ግን ዓይኒ ተሳኢኑ እቲ ጅማት ነይሩ ግን ኣውዳእቱ ዓይኒ ተሳኢኑ ምስ ሰኣነ እንታይ ገርኩም ምስ በዝሐ ነሰብ ኣምፅኦም ሓደ ዓይኒ ምፅኦም ይጠምሉ ውሽጢ ዓይኒ ምስ ገመርሉ ሽን ኣብቲ ዓይኑ ተላጊቡ ንሓደ ሰብኣይ እቲ ዓይኒ ዝገበርሉ እንታይ ዓይኑ ነይሩ ዓይኒ ናይ ድሙ ነይሩ ኣለኹም ተምሳይ ዝገበርሉ ዓይኒ ናይ ድሙ ዓይኒ ነይሩ ግን ሰብኣይ እንታይ ኢሎሞ ወይሉ እዚ ዓይንኻ ሰሪኤካ ዘሎ ወርኢ ኣለኹ እንታይ ትርኢ ኣለኻ ኢሎሞ እርኢ ኣለኹ ብዙሓት ኣናፅሩ ኣለኹ ኢልዎ ዓይኒ ወተዋህባ ዓይነሲ ናይ ድሙ ስለ ዝኾነ ብዙሕ ድሙ የርአ ብዙሓት ኣናፅሩ ረአየና ኢሉ ኣብ ዘለና ሰዓት ካህና ከዓኒ ኣናፅሩ ረአየና ክእላ እየን እዚ ዓይንና እንታይ ከም ንሪኦ ንፈልጦ ኣለና እቲ ሃለውለው ዘይኮናና እቲ ዓይንና ዝፅልይና ክንርኢ ናብ ስእላ ክንርኢ ዝእምፅ ኢና ክንርኢ ዝቐትል ኢና ክንርኢ እቲ ዓይንና እንታይ ከም ንሪኦሉ ንዓድና ዓይንና ክንፍትሽ ኣለና እቲ ዓይንናስ እንታይ ከም ንርኢ እቲ ዓይንናስ እንታይ ከም ንማዕዱ
تعينا لتوكب دي خنري رؤز هدني خنري طمي دبلين خنري أقول ده هدري خنري تعينا تاكم ريالو كن فتش لنا سمد لهم تعينا انت كم مركتلو انت كم ريالو انت كم قبرلو كن فتش يقبلنا أبدي جزء عينا هدي فتشنا له أفنا خاني صبنا يزاري مالو تركمي ولا أف محزنا صبنا يزاري تركمي ولا عينا صبنا يزاري تاسرق مالو إلنا عند يسوقنا انت أتوتر انت هيرب حالنا بس جزء أفنا كل شيء مسيح ما أقدر يكون عندنا مسو صبوا زرعه صبوا زرب مسو تعرفنا نمسألة يد عمبري نمقرب يد عمبري نمسكن عمبري مرجمين قبرنا مباسي متارخين قبرنا مقايقين قبرنا مفقرهم قبرنا حواي حفتكن ولا زرع خن قرب لنا سواء أساس أنا بقول حد نقول لنا ما نفسك كيف عيننا أنا إيه أساسنا صبوا ريالو صبوا خن حاسبلو كنت اللي أمبري أنا أصلا اللي كنا ندلنا أنا أصلا بقول سانجوا تعرف كنا نانجوا أسرع سرح حلو سرح نانجوا أسرع سبب يلا كنا سب كأروي تالله أي أروي تقول ناي سب أروي تالله كاب سب ذات أروي تالله كنا يلا ندي سب كله أروي تالله سيراكو كل ما بعرف شو منتي عشرة أربعة كابي عشرة أربعة قصو عشرة شو منتي قصو إيش أروي وسبيت كيبل أب جزها أروي تايتونون أما جزها أروي تايتون أم دقها ناس أروي سخك وأنا كأي وأنا بسمعك ناس جزها أروي تحسب يكونك نايسب أروي تكونك سيدلي أبدل أنا أمس محمد عبد الجبار محمد سرح ما تحسب تعينم أو هندي سنة تانجبر سلام فقري هذا الناس لوهات لقسنت كلهم قبل زي كنت سرحلو إيدنا كنت هقولو أفنا خل مرقلو عيننا قط بكرة يقولو ما قد زي أرك مرحلو عينو تفاه كم مرحلو كم خفو قبل سب كن جن حلو وتمشي قطعة كم يجي نقول ناي نفسك كف أنا مرمرة فتشنا يدي سلزي ناي لو بدنا سنسيخ أني عين اللي بنا دبر حلنا بس إذا عبرنا من هذا فقرنا كبرنا أبسنا أحد يقول مروسون لو تنزل بدنا أبنا أبدو سخوم لما أتزوج على أملا نأخذهم كذا أنا خمس يقول كم الساق ما يكون مسجوني معناته زيت لو كان زي أنا تفيد مركب زيت تفيد مركب أملا خنا بس ملسني أخذكم سام قدر يعني زي أكون مسكنا بتحي أملا إذا جاء كابدلنا أجي كانوا السؤال ده أمبر كان سيكونه وثينا هنا حاسب ودلو أنا كنا ودينا يوم بدها على مستوى ودو ودينا أصل دخلنا خبزجي كمس أنا دخلنا بر مصوصي اللي خبزجي كسبنا هذا أمبر نسبة يلن كلنا هنا صفات يبلنا قول لنا من نمي إرثاوي هاجروا صحيح يلن هاي ما صحيح يلن أبو صحيح يلن هاجرنا نأمن حزبنا نأمن أملاكنا نأمن بتكشنا نأمن أديتنا نأمن والكسبات كن كندخل والكسب كأمن هل فوتهل كأكبر أملاكنا نأمن أدينا نأمن هاجرنا نأمن كوز هاي سرهنا ولا مش متقبل قلنا هاجرنا يتناسوا أنا نذكر أفنا خم مقدرين دلنا عدنا هاجرنا صباح ده تعسنا خسرين دل هاجركم يا عدوهم تصوّعوا هايماتكم حلوا سواتكم ذكروا هاجركم يا كابزو تعسنا كل شيء سلامكم قبل نحن سلام يدلنا سلام قبل أجرنا سلام نقص لنا من هو لك نمنا هذا اللي نفسنا خطأنا نفسنا خطأنا سلامنا ندلي بسلام من برسديلو كل شيء سلام هذا الناس قرباتنا زي أبي كابز جنبنا مثلا عالم سامج إيش شافت من السلام مع طول النملة እግዚአብሔር አምላክነ በደንደብሮ ሻህን أدن حزبك وبارك رزقك
ኦ እግዚኦ አድን ህዝበከ ወባርክ ርእሰከ ኦ እግዚኦ አድን ህዝበከ ወባርክ ርእሰከ ረአዮሙ ዋሉ ሰላም ወቀበል ተሸን ቅዱስ ታጥሬከ በዘካ በደሙ ለኮር ወሀብ ለከ እግዚእነ ክርስቶስ ጸዋዕከ ወትኩን ማህደረ ለነገሥት ወለመኳንንት ለዘመን ንጹሕ ወለብዙ ቅዱስ ለመጻእክሙ ወለተገባእክሙ ወለቆምክሙ ወለጸለይክሙ ውስተ እምነ ክርስቲያን ለመላእክሙ ሥጋ ቅዱስ ወለሰተኩ ደሞ ክብረ በእግዚእነ ኢየሱስ ክርስቶስ ሰይለኩም ኃጢአተኩም ዘገበርኩም በአእምሮ እመሂ በአእምሮ አው በኢአእምሮ ብዝሃልፍ የማርኩም በዚህ መጽእ ቆብኩም በእንተ ሥጋ ወሥጋ መለኮት ወእንተ ደሙ ደመ ስብሐት ኢየሱስ ክርስቶስ ወልደ እግዚአብሔር ጽሕፍ ወልደ ማርያም ጽንዕ በድንግልና ሕሊና በድንግልና ሥጋ ሀተምተ ለዓለመ ዓለም እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሠራይ ኃጢአት ደምሳሴ አበሳ ወልዱ ለብክሳቴ ብርሃን ስልጣን ዝሃቦም ለአብን አንቱ አበዌ ካህናት ወአኀውየ ዲያቆናት አግብርት ወአእማት አእርጎ ጸናጽል መነኮሳት ኩሉ ፍትሐነ ወንጹሐነ ይረስየን ይረስየክሙ ኩንድሏን መንግሥተ ሰማያት እግዚኦ መሐረነ ክርስቶስ 12 ጊዜ በእንተ እግዝእትነ ማርያም ንበል 12 ጊዜ ዘማረነ ክርስቶስ በሐልዮ በነቢብ በገቢር ዝተገብረ እግዚአብሔር ሰመ ኃጢአት ጊዜ ይፍታሕኩሙ መስቀል አብንስ ተስቆሰብናል ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ኣብዚ ሓንቲ ነገር ሲ ኮነ ምባል ሲ መርጌታ ወደ እግዚአብሔር ይኩን እዩ ዘንድ ስለ ዝኾነ ኣይኮን ይኩን እናበለ ይኩን ዘንድ ቀጻሊ ስለ ኮነ ናቱ ወዲ ደርጊ ኣይኮን ማለት እዩ እታ ዘንድ ግን ይኩን ዝዓር ምስኮሲ ግን እሳን ጠቐመላ እግዚአብሔር ይሃሉ ወለ እና አሰሮ ለሰይጣን ሰላም ኮነ ሓሳሌም ከተኸይድ በብሓደ ድሕርክመል ኮይና ፅራሕ ይንውድእና ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። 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 ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ።
ኖ ዳን እንቡካይ ምኩን ክርስቶስ ተንሥአ እሙታን በአብይ ኃይል አስሮ ለሰይጣን አጋዞላ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አስሮ ለሰይጣን አጋዞላ ሰላም ሚዝየሰ ኮነ ክርስቶስ ተንሥአ እሙታን አስሮ ለሰይጣን ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አስሮ ለሰይጣን አጋዞላ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ለሰይጣን አጋዞላዳ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አስሮ ለሰይጣን አጋዞላ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አስሮ ለሰይጣን አጋዞላ ሰላም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አስሮ ለሰይጣን አጋዞላዳ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አስሮ ወስልጣን ለሰይጣን አጋዞላ ሰላም ሚዝየሰ ይኩን ፍስሐ ወሰላም ተንሥአ እሙታን በአብይ ኃይል ወስልጣን ሰይጣን አጋዞላዳ ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አስሮ ወስልጣን ለሰይጣን አጋዞላ ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አስሮ ለሰይጣን አጋዞላ ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ አስሮ ለሰይጣን አጋዞላ ሰላም ሚዝየሰ ይኩን ወሰላም ክርስቶስ ተንሥአ እሙታን ተንሥአ እሙታን አስሮ ለሰይጣን ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ሰይጣን አጋዞላ ሰላም ሚዝየሰ ይኩን ፍስሐ ወሰላም ተንሥአ እሙታን በአብይ ኃይል ወስልጣን ሰይጣን አጋዞላ ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላ ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ሰይጣን አጋዞላ ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አስሮ ወስልጣን ለሰይጣን አጋዞላ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አስሮ ለሰይጣን አጋዞላ ይኩን ሚዝየሰ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላ ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አስሮ ለሰይጣን አጋዞላ ሰላም ፍስሐ ወሰላም ይዕርፉ ክርስቶስ ተንሥአ እሙታን በአብይ ኃይል ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላ ሚዝየሰ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ሰሮ ለሰይጣን አጋዞላዳ ሰላም ሚዝየሰ ይኩን ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላ ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አስሮ ወስልጣን ለሰይጣን ሰሮ ለሰይጣን አጋዞላዳ ሰላም ሚዝየሰ ይኩን ክርስቶስ ተንሥአ እሙታን በአብይ ኃይል ወስልጣን አስሮ ለሰይጣን አጋዞላ ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አስሮ ወስልጣን ለሰይጣን አጋዞላ ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላ ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ሰሮ ለሰይጣን አጋዞላዳ ሰላም ሚዝየሰ ይኩን ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አስሮ ለሰይጣን አጋዞላ ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አጋዞላ ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ሰሮ ለሰይጣን አጋዞላዳ ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ሰሮ ለሰይጣን አጋዞላዳ ሰላም ሚዝየሰ ይኩን
ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ በአብይ ኃይል ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ተንሥአ እሙታን በአብይ ኃይል ወሥልጣን ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይኩን ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይኩን ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ተንሥአ እሙታን ተሳሊምና ጥራሕና ንኸይድ ምክንያቱ ንኹሉ ኢልና ኢና ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም የሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይኩን ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ተንሥአ እሙታን በአብይ ኃይል ወሥልጣን ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም
ክርስቶስ ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ክርስቶስ ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ ክርስቶስ ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ ፍስሐ ክርስቶስ ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይለ ወሥልጣን አግዓዞ ሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ክርስቶስ ተንሥአ በአቢይ ኃይለ ወሥልጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ በአቢይ ኃይለ ወሥልጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን ሰላም ይእዜሰ ይኩን ክርስቶስ ተንሥአ እሙታን በአቢይ ኃይለ ወሥልጣን አሰሮ ለሰይጣን አግዓዞ ለአዳም ይእዜሰ ይኩን ፍስሐ ወሰላም ተንሥአ እሙታን በአቢይ ኃይለ ወሥልጣን ለሰይጣን አሰሮ ለሰይጣን ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን የኃይል ወሥልጣን አሰሮ
ለሰይጣን ሰላም ይኩን ወሰላም በአብይ ኃይል ወስልጣን አግዓዞ ለአዳም ሚእዜሰ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አብይ አሰሮ ለሰይጣን ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ለስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም ጸጋ ነሣኢነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ጸጋ ነሣኢነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ቺያከ እግዚኦ አትወት ወንሴብሐከ ቺያከ እግዚኦ ናኩት ወንሴብሐከ እግዚአብሔር ጸጋ ነሣኢነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ጸጋ ነሣኢነ ወሕይወተ ረከብነ በኃይለ መስቀሉ
ለኢየሱስ ክርስቶስ በኃይለ መስቀሉ ሺያከ እግዚኦ ናኩት ወንሴብሐከ እግዚአብሔር ሺያከ እግዚኦ ናኩት ነንሴብሐከ እግዚአብሔር ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ቼያከ እግዚኦ ናኩት ወንሴብሐከ እግዚአብሔር ቼያከ እግዚኦ ናኩት ወንሴብሐከ እግዚአብሔር ጸጋ ነሳይነ ወሕይወተ ረከብነ በኃይለ መስቀሉ ክርስቶስ በኃይለ መስቀሉ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ክያከ እግዚኦ ናኩት ወንሴብሐከ እግዚአብሔር ክያከ እግዚኦ ናኩት ወንሴብሐከ በኃይለ መስቀሉ በኢየሱስ ክርስቶስ በኃይለ መስቀሉ በኃይለ መስቀሉ ለኢየሱስ ክርስቶስ ኃይለ አኻ ሆይና ነመስግን አኻ ሆይታ ነመስግን ወድስ እግዚአብሔር ወትወን ተቀቢልና በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ረኺብና ሕይወት ውን ተቀቢልና በኃይለ መስቀሉ ኢየሱስ ክርስቶስ በኃይለ መስቀሉ አኻ ሆይና ነመስግን ቆመውን ወድስ እግዚአብሔር አኻ ሆይታ ነመስግን አመነ ብርሃነ ከፈኖ ድቤነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ነዞም ዝኣመና ትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብትንሣኤኻ ነዞም ዝኣመና
ትንሣኤኻ ነዞም ዝኣመና ብርሃንካ ፈነወልና ኣብ ልዕልየና ብርሃንካ ፈነወልና ኣብ ልዕልየና ብርሃን ፈነወልና ኣብ ልዕልየና ደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ ደሙ ክቡር ክቡር ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ በደሙ ክቡር ደሙ ክቡር ዘተሳየጠነ ኃላፊ ዘተሳ ያብጽሐነ አመ ከመ ዮም ያብጽሐነ ያብጽሐነ አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ ያብጽሐነ አመ ከመ ዮም ያብጽሐነ አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ አመ ከመ ዮም አመ ዮም ያብጽሐነ ንዓመታ ከምዝ ሃና ጎይታ ንዓመታ ከምዝ እዋን የብጽሓና ጎይታ